نذكرا كبرتنا قدامنا سفان دم جغانو ورقاويت مربرنا عدنا عدنا قدامي عالمنا عدنا عدنا افترانا سلامنا ما انتي كتلو كل ساكنا يوم 4 ولدو هيوتك في النايوم أراوي تزيحون ناشع زلفنو كنت دم زي نورم عقي زلفنو كسا أنا شيلو بخل راس أمرو وصاحو كمن بار كتانا قينو لنا ونحنا وصوت زعفر سحري لنا ونحنا وصوت زحل المدري لنا ونحنا وصوت زعفر سحري لنا ونحنا وصوت زحل المدري تطامرنا بفقري عدين بلا بخبري عدين بلا بخبري عدين بلا بخبري ولدوتات كتكتر نتبالت إريترا مالو بيصبح حلنا أمنا نحنا بحلنا اسملو تقام السلاماوي بحرا اسكبرا رب الناس اسكبرا نحرا اسملو تقام السلاماوي بحرا اسكبرا رب الناس اسكبرا نحرا إريترا إريترا المحامن ولونتات إريترا إريترا أرمات عنا خدت إريترا إريترا المحامن ولونتات إريترا إريترا مدرات تبع ثورات هاي حمل ولونتات سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتنان بحقنانيو لو مون كم وترو أقداسن وانا ونتحستوتات هزنا لكم دبخي لنا ناي لومي بحرناي حيال وان أما قشاتات كاب معكلاي بوتانا ويون كابتك أوام بوتانا كاب هجر سويزرلاندينا نسدو زرنا از فيديو زي تخطاتلتنا مستقولو ورديم ناي تكونتات زنبري ناي مقشاتات نتخلو تأجمعات شرل نابلكم نادقفكم نتخلو قعزو experience كم قبرون نباهم كنا محلال فون زدقفكمنا بلبنا مسكن قادم لاقوينو تبوز غنا مقشا غيرنا بوتاي تمليس اللخو it was one of نبحكي دس بلا نقعزو ينيرو بزح تمكروتاتن تعزبتاتن غير اللخو من البعض أبي وتي كسب لومي زي قبركو أقداسي حساباتون هنكيد اللهو من البعض أبزي تودك زارب سلزي مرز كن نجزيو قرب كتب بيونيهم مستضعفة كحبركم كفتني كينوز حلفة أزيوم بزحات أحواتنا نلومي أيتدارقون اللهو أبستفل عليه قعزونا زي زخد الزنبركو أب بحكينا تقعزوي بتشون تعمن كم زخون زقبر ود اللغول لما نكونتاتنا يرتراويان بحكي نكستماغرو أبو غاندا زولو زبنا أب كينيا زولو زبنا كم حبركو ما جميركا إمباسون انتخونه بفلا إمباسنا كينيا أمباسادر بين الرسوم زقبر اللي فلوي من رخابنا ترادي كونس بزح نتي مصنحناتي مچو كم زخون غيرو مزبزحت نفعات إرتراويان لما كم زرخب غيروني سلازي بكل مداي أزيو وصيتاوي زخونه حتصير ግን ከዓ ብዙሕ ኤክስፒሪየንስ ዝሃበኒ ጉዕዘይ ነይሩ ብዙሕ ግዜ እንደ ዝጓዓዝ ኣይነግረኩምን እየ ኣብዚ እምበር ሓያል እዋን ጓዓዝ እየ ግን ብዙሕ ናይ ግልኻ ጉዕዞ ስለ ዝኾነ ብዙሕ ዝረብ ስለ ዘይብሉ ኣይነግረኩምን እየ but this one was ዋላ እኳ ናይ ግለይ እንተነበረ ብሓቂ ብዙሕ ዝተምሃርኩሉ ጉዕዞ እዩ ብዙሕ ድማ ሸር ዝገብረ ክህልወኒ ግን ሕጂ ንኸምኡ ኢለ ስለ ደይተዳለኹ ነቶም ኩሎም ብፀሎትኩም ዘሰንኹምኒ ዝደገፍኩምኒ ንኣኻትኩም ሰላም ተመሊሰ ከም ዘሎ ክነግረኩም ኢለ ኣቶም ኩሎም ኣብ ኒዮ ዝሓገዝኩምኒ ድማ ደጋጊመ thank you very much ንኩልኻትኩም ደገፍ ዝገበርኩምለይ ኣብ እዋኑ ከከም ኩነታቱ ክጠቕሳ ክፍትነ ብዙሓት ኤርትራውያን ናይ ብሓቂ ብዙሓት ኤርትራውያን እየ ረኺበ ኣዝዮም ንፉዓት ኤርትራውያን ረኺበ ንኩሉ ግን በብግዚኡ ኣብ ሜንሽን ክገብሮም እየ ጥራይ ሎሚ بسلام كم تملسكو ترى كنقرأكم سلوز دلوخية. ناو تمليسنا لنا بقعزو علم تغطل كم وترو نجيش هاي نجيش
The world is moving always. The fact is, what is going on? نحن انتهي نرلنا انتهي كايرالو بخمي كخطر ونايو نابن خيتج. President Trump revealing there are no ongoing talks with Iran as tensions continue to escalate across the region. Chief Foreign Correspondent Trey Yingst joins us live in Tel Aviv with the details. Trey. Yeah, hey guys, good morning. Iran has continued to launch new attacks, firing 2 missiles at the UAE on Tuesday. The event triggered sirens there, forcing millions of people into shelters. All of this taking place, and the UAE responding, suspending all trade with Iran until further notice. Iran denied they were responsible for the missile attack. This does come as the war of words between the United States and Iran is ongoing, with no indication that a deal could be reached anytime soon. President Trump posted... Okay. እዚ ንሪኦ ዘለና this is very important and ሕጂ እውን እንተኾነ ኣብ ታሪክ ኣብ ኣገዳሲ መድረክ በፂሕና ኣለና እዚ ኩናት እዚ ልክዕ ናብ ሻድሻይ ወርሑ ተገማጊሙሉ ኣብ ዘሎ ግዜ ዶናልድ ትራምፕ ኖ ቶክስ ዊዝ ኢራን ድሕሪ ክንደይ ድራማታት ዲል ቀሪብሎ ንዘራረብ ኣለና ኢና ይልምኑን ኣለው እዮም ከም ዝኸውን ኣሎ ድሂኽናዮም ኢና ፃዕዳ ባንዴራ ኣልዕሉ ቀጠልያ ባንዴራ ኣልዕሉ እናበለ ብዙሕ ምድንጋራት ድሕሪ ምግባሩ እንታይ ይብላ ኣሎ ሕጂ there is no talks ዘረባ ዝበሃል ዋላ ዲስካሽን ዝበሃል የለን ስለዚ ኣብ መንጎ ዩክሬንን ራሽያን ዝኾነ ይኹን ዝርርብ የለን ክፉእ ኩናት ድማ ይካየድ ኣሎ ገለ ክፋል ናብቲ ከስማዕኩም እየ ኣብ መንጎ ኢራንን ኣሜሪካን ዝርርብ የለን እስራኤል ስርሑ ጀሚሩ ኣሎ ደብዳብ ከሪኦኩም እየ እሱ ላይክ ኣይ ዶንት ኖ ዲስ ኢዝ ንኣፍሪካን ህደም ዝበሃለሉ ግዜ ክመፅእ ዝተረፈ የብሉን ክትብል ትኽእል ኢኻ ኮርስ ኣብ ኣፍሪካ እቲ ኩናት ብቐሊሉ እውን ኣብኡ ክቅፅል ስለ ዝኽእል ከምኡ ክትዛረብ ኣይትኽእልን ኢኻ ብሓፈሻ ግን things are going ናብ ሕማቕ ማዕዝን ዝኸይድ ዘሎ ኩነታት ቁፅሪ የብሉን ቅልቢ የብሉን እንተወሓደሲ ገለ ነገር ሓሳስ እስስ ዝበለ ተስፋታት ነይሩ እዮም ዝገብሩ ኮኑ የሽምግልዎም ኮኑ ናብዚ የምፅዎም ኮኑ ይበሃል ነይሩ ሕጂ የለን ካልኣይ ኢማራት ሃሪም ኣለኹ ትብል ኣላ ኢማራት ክልተ ሚሳይላት ካብ ኢራን ተተኪሱኒ ትብል ኣላ ኢራን ድማ ኣይተኮስኩን ትብል ኣላ እዛ ዘረባ እዚኣ ሕጂ ሲሪየስሊ ክንሪኣ ኢና because this is going to be very important ምንታይ ኢማራት ከም ዝክተል ጀሚራ ኣላ ክንሪኣ ክንፍተን ኢና let's first of all ነዚኣ መንስማዕ እያ ነዛ ርእሲ እዚኣ ከተሓዘልኩም እየ ናብ ከመይ ጉዳይ ይኸይድ ከም ዘሎ ክርዳእና ምንታይ ballistic missiles towards its territory, raising fears of a return to full-scale war in the region. Soon after the attack on Tuesday, UAE Defense Ministry released a statement. UAE air defenses detected 2 ballistic missiles launched from Iran toward the country, with the first falling outside. ከምትሪእዎ ዘለኹም ኢማራት ክልተ ሚሳይላት ተተኪስለይ ክልቲኡ ሓደጋ የውረደን ግን ክልቲኡ ተተኪስለይ ማዕዝኑ ድማ ካብ ኢራን እዩ ብምባል ክሲ ጀሚራ ኣላ እዚ ክሲ እዚ ኢራናውያን ኣይተቐበልዎን ኣለዉ እንጂ እዛ ኩነታት እዚኣ ብናይ ኣሜሪካ ሚድያ ጥራይ ትከታተሎ እንተኮይንካ ፅቡቅ ሓበሬታ ክትረክብ ኣይኮንካን ደገነ ፉል እዩ ብዙሕ ግዜ ከጋግዮም ዝፍትኑ እታ ፕላን ግን ንኢራናውያን ንክልቲኡ ኣብ መንጉና ስለ ንርኢ ኣብዚ ቻነል እዚ you always get two ናይ ክልተ ፐርስፔክቲቭ ዜና ትረኽቡ ትኽእሉ ኢኹም ስለዚ ኢማራት ተሓሪመ ኣለኹ ኢራን ተኪሳትለይ ብምባል ነታ ምክንያት ናይተን ክልተ ባሊስቲክ ሚሳይል ብምጥቃም ኩሉ ምስ ኢራን ዝግበር ዝነበረ ንግዲ ንዘይተወሰነ ግዜ ጠጠው ኣቢልና ኣለና ብምሉእ now this is a trick እዚኣ ሓደገኛ ትሪክ እያ ስለምንታይ ከም ኮይና ኣላ መሲልኩም ስለምንታይ ኢማራት ኩሉ ንግዲ ጠጠው ከብሎ ኢላ ኣላ ኣብዚ እዋን እዚ ምክንያቱ ዶናልድ ትራምፕ ሓንቲ ሰሙን ኣቐድም ኣቢሉ maybe 5 መዓልቲ ኣቐድም ኣቢሉ ብመንገዲ ትሬጀሪ ሰክረተር ናቱ ስካት በሰት ኣብ ታሪክ ተራእዩ ዘይፍለጥ እገዳ ኣብ ልዕሊ ኢራን ከነውርድ ኢና ኢሉ ነይሩ ኣብ ታሪክ ተራእዩ ዘይፍለጥ ንምዋእሎም ንኢራን ምስ ኣገድዋ እዮም ግን ተራእዩ ዘይፍለጥ ዓይነት እገዳ ክንገብር ኢና ኢሉ ሶ እታ ገይም እዛ ናይ ኢማራት ምክንያቱ ኢማራት ሓደ ኣገዳሲ ላይፍ ላይን ወይ ከዓ ኣገዳሲ መሻርክቲ ናይ ኢራን እዩ ስፔሻሊ ኣብ ግዜ እገዳ ካብ እገዳ መዋፅኦ ንምርካብ ሓደ ካብቲ መንገዲ ናይ ዱባይን ኢማራትን ኣዝዩ ኣገዳሲ ነይሩ ንኢራን ስለዚ ነዛ መንገዲ እዚኣ ንምብታኽ እዩ ስለዚ እዚ ምክንያት ክልተ ሚሳይል ተተኪሱለይ ዝበሃል ዘሎ ኢራናውያን እንታይ ኢሎም ኣለዉ እዚ ሽጣራይ ምስ ኣሜሪካ ኮንካ ንኢራን ንምድኻም ምክንያት ክረኽብሉ ስለ ዝደለዩ ነቲ ናይ ዶናልድ ትራምፕ ፕላን ክሕግዙ ስለ ዝደለዩ ዘሎ እዩ ኢራናውያን ከ እንታይ ኢሎም ወል እንታይ ኢሎም ይምልስሎ መሲልኩም ኢራናውያን ዘይተገበረ ነገር የለን እዞም ኣብ ጎረቤትና ዘለዉ ሃገራት ተኽሊ የደንግፁና እዮም ይብሉ ምክንያቱ ኣሜሪካን እስራኤልን ሙሉእ ሓይሎም ሒዞም መፅኦም ዘይቀየርዎሲ ንሳቶም እንታይ ስለ ዝስምዖም ዘሎ ይትቕየር ዝመስሎም ዘሎ ኢራን ትወድቕሲ ብኸመይ ዝመስሎም ዘሎ ብግምጣሉ ንሕና ነዞም ኪንግዶምስ ነዞም ነገስታት እዚኣቶም ካብ ስልጣኖም ከም ዝባረሩ እውን ክንገብር ንኽእል ኢና ክሳብ ምባል እዮም ዝበፅሑ ዘሎ ስለዚ ሕጂ እውን እንተኾነ ኢማራት ኩሉ ግዜ ድሌት ናይ ኢማራት ፍሉጥ እዩ ረጂም ቸንጅ ኣብ ኢራን ከጋጥም
ترجموا سرعتنا إيران كغير يوم زليسو زخون واقع كخفلو سأقام يبلو مناو جن أتدخفلو واقع وتصيد دمس مزخون تراي وتصيد زي مس تخينو سلامكم قبرو جميرا ميرام جنزب قبوك كخفلو جميرا ميرام الذي الجون تقون تمليسكا دونالد ترامب سقوم تستخينكا الرايم ساخلنا جن أي تفدح الناس عينو تقدلو إيران لما نتقعزو صبغ يرا فلتاتو سلازلا it's going to be very interesting. Threats to shipping and commercial activity in the Gulf. Now, in the wake of this incident, the UAE took a major political and economic step. Late on Tuesday, Abu Dhabi announced that it was suspending all trade, commercial exchanges and financial transactions because of the escalating regional situation. The incident also triggered a brief warning for the UAE citizens. Nearly 2 hours before the UAE جيتا قداي نبتا جون تخونه back to ground zero إن تمليسنا زل نبتا تحت ويتي فلور تمليسنا لنا نبز خدنا خيدنا مالتيو. This is going to go in many directions. سجي إيران بزحات سبات إيران أنت عينت متقعتك كما تأي زبل زربا قديفهم تاكلوا جميرا ولو إيران سقوم تكتوسط خليها زبل تيوري تدقا قامي زربا له maybe إيران وتعدراو سقوم تبين كم توسط دمبر إيران قال سقوم تكتوسط كم دخانت قامي قبرا له نزغا already the dynamics كم استغير يزنقرك. This time Iran is not waiting for هند بتاو متقعتو يقله إيران بعلا بزخون من قدي إيران متقعتك كم تصوم كم زخونه فليتهم بزعبوا يوم تزارب زلوا حنتي مهوراتنا إيران دما نتي نبلو زلنا يوم زنقر زلوا وقل كم زمتنا أبكر بعجزية متقعت كايت كم زغل كم ردو جينا هنوزن خلينا إلو مالو. Some analysis from the Iranian city of Isfahan is Satara Siddiqui. She's an assistant professor at the Faculty of World Studies at the University of Tehran. Satara, really good to speak to you. Thanks so much for joining us. So now that we have this deadlock, it would seem, between the United States and Iran, both saying no talks, they both say they control the Strait of Hormuz. Many are then thinking, what comes next? Could this lead to another round of military action? What professor at the أجي أنت يوم تبلزلو كلت يوم وجنات تخوني يكون زر بيلن كلت يوم أبزي من الرداء بس يحملوا next step تاي كون زخل معناته بخلت يوم من قدي نايت بوق نجر نايت بوق تسفى ملك ريالنا what is coming next يقولوا له. Thank you for having me. At this point, it seems like another escalation is almost inevitable. Depends on heavily on what Washington will do, but so far the rhetoric coming from Washington, the actions taken by the regime in Washington, as well as the rhetoric in response to that by the Iranian government, indicates that we can expect another round of escalation between the two countries. Even though in the past few months, as the tensions and when the war started, it has been proven to the world that Trump's words can be twisted several times, and he can say one thing. بهتر دبلة أنت هي تبلدلا تي قداي اسكاليشن تكوينات كم زسفهن أبكال من قد كم زخيدن كم ردو جيرنا كنوزن خلينا مهنياتو هذا نقدر نصور له أتكونتات ناتبلا شوي ناسفه نا تشناخر زخيد زلهم برنا تفتح زخيد كونتات نريال لنا لذي بتخوين بحرو من قدوي بخاله نابحما درجة نايم خاتخلو زل عليه لذي نغلط يوم دشمبلو ما كاليلن نتوم كشمبلو دفتنو زنفر بعل عمان دما كذكركم يبمبال دونالد ترامب كم زفراره من تدقاقامي متنقطعهم زهابو من ذكر كوينو أبزو وانزي إيدو كتوز دلي ويون كفتن زغل حيلون يلن سلازي إيران ويان لما نتوقنتات فقيرهم ينببوه سلازلو they're waiting for probably نتي كقاتهم زغل مصبايت رايدة وكون سنساتهم من proactive initiatives ويكا ناوتهم استراتيجيكاوي calculate جيروم سقوم تغوز دغوليا أتو سقوم تتدما نبسو زغالنا بكال من قد كوز ديخل يبللو قد مزيان مبالنا قد there is another story أبزو حسي نجزيو قرب دكسي لازم برد زغا إسرائيل تكوينات من رجعنا غرب خيس لازلو نتنياهو كالو كوينات خافت نبوريو. To a developing story, the runway of a military airport located in northwestern Syria has been targeted overnight by unidentified fighter jets. At least 4 strikes hit the runway of Abu al-Zahor military airport near Idlib, which is located around 70 kilometers away from the country's border with Turkey. أبزوان كم نريو زلنا أمونغو أب سوريا دما هذا قد داسي وتدراو متقعتي تغايدلو بزي تفلطات جيتاتي زبال زلو ملبا ما متوليو أبزحت إسرائيل كونا خمس خلاهم زطرطرو زلو أتي زقبر زلو متقعتي دما أب أفنجا ناي تركي زقبر زلو سدما 7 كيلومتر كاب دوب ناي تركي أتي أب دوب ناي تركي زلو حيل ناي سوريا دما مستركي بتأسسار زلو ويو سلازي إذا مالت إذا حيل زهرم زلو نتركي
بغض أنت ده هرمك بتزواري أبا فنجع مهرام يزمسل so بخال من قد كتقول صلوا تخل أجابوني لنا سلزي this is another situation تكون تاتك ساكندي كابيت وصعي كاب قطر وصعي خيط كم زخل زرينا ملكت لنا مالتي. Now, this is the first attack on the facility since the fall of Syria. كم زين رياض لنا ولا أبي موتن كله أنت شو من تدقق تمه اتمت قاعد تذكر زلقن حركة كابتي أبلي بانوس كبرزلو أب قزاز كبرزلو درجة كل تي سمعات ويون مقراصنا يتقصدوا قالوا دنا تبع على دونالد ترامب فترة زنا برا درامات أب كل يفشل زلوا جدما نفس سوريا وين سجيروا لا تقداي سلزنا نتنياهو نكونتات بمسفح فح الأمانات دما إسرائيل يعبيان لغو يحيلان لغو زبل argument ويكاس سينما قوات كشيء سلزلوا تبرج أنا غرب خيط كله تنكو نفس التان كاس نحصل كوينات رايو نتكوينات بخمي من قدر تسعو زنوريا زلنايو سلزي حجون انتخونه أزي كنا تعتزي مزحجي إذا صفحة زلوا أب كباب إيران زخونه زلوا كل دميركا هتقول داي الناجنا نابع أسك خيد بر نات عيك خيد زخلوا من قدي يرأي اللي نيمزولوا زلوا نخلا أبزح جنوريا زلنا كل تسلسل توتاتين زل على زلوا دونالد ترامب سي مخانو انت عايز دل زلوا what does he want مبزحت سب زحتها زلوا حتى سر. Iran war is in its 6th month and you must be wondering what does Donald Trump actually want from Tehran? Don't worry, you're not the only one thinking about it. Because inside Trump's own administration, there seems to be a lack of consensus on their war strategy. What they have instead is a rotating opinion wheel, and Iran is apparently expected to surrender to whichever version of that plan is trending that day. Here's why we're saying this. Yesterday, Trump had another Dear Diary moment on Truth Social. He seemed to remind the world and his own officials that this war is actually about, and he said, I'm quoting here, the number one goal is, and always will be, that Iran cannot have in any way, shape or form a nuclear weapon. This was a pretty important reminder considering the fact that the United States went into this war stating the same objective. This was one of the original war country was لهم you know شدشت واحد هري مقطع زكوينات زي أمريكا مبالك بديليو دونالد ترامب انتاي زدل زلو أبزي إيران زبالس انتاي الأماناتو إذا حتى زيا نحنا ترى الناس ولا بتوشت administrationات ولا توقربتناتو نتصور زخونة نخلاتهم زما خلا ملسية بالله. That's why دونالد ترامب بقلتي على السوشيال ميديا ده شد شورهي الأمانة توقينات بتدقاقامي تزعف تسقام كتدقاقم خلو أبستفل عليه وان استفل عليه الأمانات تزعف حنساب صعدا بانديرا العلو تمارو يبل حنساب سرعة تغيري وحد سرعة تغييرنا هنا بالحنساب كنا توديو نحنا خلاص ديل غيرنا يبل أما هذا تاجن حنساب نتني كلر وون كقد فدا اللي بعلم فلت باليسك مثال وون يفري قبل دلي نبعلو دونالد ترامب up to which the administration NATO there is a problem there is growing problem among them officials ولا نعطون political مرداتا up to which دونالد ترامب تحت دونالد ترامب زلو مراحتك بمخطط البريزنت جي دي فانس جميركا منستر مثل خالد زلو منستري فورين افيرس زلو كالوت كلاتهم تفلالي ريتو يزلو جي تفلالي ريتو زلو تساقم تايز فتر زلو تفلالي علامات ويون تفلالي استراتيجيك قطاليه مزفتر قداي دما دونالد ترامب حد عينات مغري وهابه يلا استفلالي عينات مغري وهابه زلو خافت مكل خال ناتو رئيسيتهم جنرالات زبو مخرن التمنيستر مكل خال زبو زلو مخرن وين زق عادو يكونن يمزلو زلو سلازي اذن ريو زلنا قداي دونالد ترامب جاي علامه خان نصور كساب زي كونه عود كاون نصور ايكوني ويون اتتهرمو شتو نصور ايكونن نصور علامه انت لك كند منتاي تعويدكا دي خاي تعودكا انت غودي لك خطفل قليلي غودي لك لا خطقصليخا تعويدكا دما تعويتي لك بكال خط كير تخليخا نصور علامه انت دي بالكاغن تعودي هذا اللي خطفشلو نصور ايكون نابنت امريكا بزو نغرات اني يلو خط بلا بايران so how does it serve نمنتا علامه خاني خايو اوكي ني ايران كداخماي علامه يندحرلكا maybe صريح الكالو ግን تدخيم كادما زداخمه حيلسي ناي مسفعفع عقمناتو يداخم منبر مليسو قدم زي قواصر زنبر حيل كتقما يتريوني خا سلازي ولا وسون الداخمنا زبل زرباون تاكتيكالي نالبات قال اني خاط كنت خليقه استراتيجيكالي ግን بسفح كتري خلها ግን إيران يتعويتا وتيا زلهم هنايت وش متحرمز سب كم دليتو زعتولون زوصلون بوليس بحال زي نبرو كنترولهم كيلان زي نبرو لومي بزصن اكيلانا إيران تحليلو سلازي دونالد ترامب again
he must be clear ብዙሓት ዓበይትን ንኣሽቱን ኣብቲ ምምሕዳር ዘሎ what exactly does he want እንታይ ዘል ዘሎ ዝመራሕዚ ወላ ሕማቕ ዲል ረኺቡ ደይወፅእ እዮም ዝብሉ ዘሎ ኣብዝዋን እዚ ምክንያቱ በዚ መንገዲ ተቐፂሉ ናብ ዝገደደ ሽግር ክወስደና እዩ ዝብል ዘረባ ኣሎ so again ኣብ መንጎኦም ምርድዳእ ስለዘየለ ምስ ዓለም ዘለዎም ኮሚኒኬሽን ድማ እናገደደን እናተበላሸውን ክኸይድ ከም ንቡር ኢኻ ትወስዶ ስለዚ ዶናልድ ትራምፕ እቲ ኒውክለር ጠቕላላ ከጋጥም የብሉን እዩ ዝብል ዘሎ ስለዚ ኢራን ኒውክለር ክትሕዝ የብላን ኢሉ ይፍክር ኣሎ at the same time ድማ እንታይ ገብር ይፍትና ኣሎ ኒውክለር ክጥቀም ድማ ይዛረብ ኣሎ እዮም ዝብሉ ዘሎ ብተደጋጋሚ ዝመፀና ዘሎ ዘረባ እንዳ ዶናልድ ትራምፕ ኒውክለር ክጥቀሙ ከም ኦፕሽን ኣብ ዲስካሽን ይመፅእ ኣሎ ይብሉ ናብ ኢራን ኒውክለር ክጥቀሙ ከም ዝኽእሉ ዝብል ስነ መጎት ይመፅእ ኣሎ again እዚ እውን ከም ሪቶ ክንሪኦ ንኽእል ኢና ሕጂ ኣብተን ናይ ካብ ምስጋርና ነዚያ ከሪአኩም ካልእቲ እቲ ንበይኑ ጥራይ ናይ ኢራን ጥራይ ክንዛረባ ይንኽእልና there is another big war Patriot interceptor missiles is dwindling as Russian ballistic attacks surge across the country. CNN's Sigpater Walsh explains why the U.S.-made air defense system is so critical and also gets an exclusive view to Patriot launchers sitting idle because of that ammunition shortage. Out in the quiet corn. CNN time ዝብሉ ዘሎ ብሕፅር ዝበለ ዩክሬን ብጣዕሚ ትግዳዕ ኣላ እዮም ዝብሉ ዘሎ ዩክሬን ምክልኻል ክንባ ስለዘይከኣልና ትመውት ኣላ ሰብ ክረጣይ ካለን ዩክሬን ግዳይ ትኸውን ኣላ እዮም ዝብሉ ዘሎ ኣብ መንጎ ራሽያን ዩክሬንን ዘሎ ኩናት ብኣዝዩ ክፉእ ደረጃ ይቕፅል ከም ዘሎ ይዝንገር ብጣዕሚ ክፉእ ደረጃ there's a brutal war going on ከቢድ ዝኾነ The UK with consequences. It's after Ukraine used British-made drones to strike targets inside Russia for the first time. Kyiv has stepped up its attacks in recent months, using long-range missiles and drones to hit military and energy facilities, as well as Russia's largest online retailer, Wildberries. Now, Russia's embassy in London says the UK is acting as a co-perpetrator in the Ukrainian attacks. Our political correspondent, Damien Grammaticus, has more. እንታይና ንብል ዘለና ዩክሬን ብጣዕሚ ትህሰላ ቀደም መታና ዩክሬን ትኾና ዘላ ከሪአኩም ሽዑ ናይ ዓዲ እንግሊዝ ኣብቲ ዜና መፅኡ እንዲ ዘሎ this is also another sad story ካልእ ዝሕዝን ስቶሪ ኢና ክንርኢ ምክንያቱ ዩክሬን ብብዝሒ ድሮናት ናብ ራሻ ገፃ ትትኩስ ከም ዘላን ትሓርም ከም ዘላን ይነገር ኣሎ እንተኾነ እቲ ዝግበር ዘሎ Russia exploiting Ukraine's vulnerability, using ballistic missiles to kill civilians in Kyiv, Lviv and elsewhere. Analysts says it could take the US military years to fully replenish the stockpile of high-end weapons. But President Trump insists there is no shortage, posting, quote, the US has massive amounts of munitions, especially of certain Ukraine ናይ ኣጽዋራት ጸገም ኣጋጢምዋ ስለ ዘሎ especially ናይቲ ballistic missile ናይ ራሽያ ንምክልኻል ዝጥቀምሉ ዝነበሩ ስለዘይብሎም እንታይ የጋጥሞም ኣሎ ዝበሃል ዘሎ ከቢድ ዝኾነ መጥቃዕቲ ብራሽያ ተፈኒሎም ከም ዘለዎን ዩክሬን ድማ ኣብ ከቢድ ሓደጋ ከም ዘላን ዶናልድ ትራምፕ ድማ ተገዲሱኒ ዘለንስኪ ወይ ከዓ ዩክሬን ከተና ይፍትን የለን እዮም ዝብሉ ዘሎ ናው እዚ ተሓደ ክኸውን ከሎ እቲ ካልኣይ ኣብቲ ቢቢሲ ሪፖርት ክበና ፀንሐ እንታይ እዮም ኢሎም እዘን ድሮናት ብብዝሒ ናብ ዩክሬን ከይደን ናብ ራሽያ ከይደን ዝትኩሳ ዘለዋ ካበየን ዝመፃ ዘለዋ እዮም ዝብሉ ዘሎ ካብ ዓዲ እንግሊዝ UK actively ኣብዚ ኩናት እዚ ይሳተፍ ኣሎ ኢላ ራሽያ ብተደጋጋሚ ትኸስስ ኣላ እዚ ማለት እዚ ድማ ኣብ ልዕሊ UK ግብረ መልሲ ክትወስድ ከም ትኽእል እንታይ ዓይነት ግብረ መልሲ ግን ኣብ ልዕሊ UK ግብረ መልሲ ክውሰድ ከም ዝኽእል ብተደጋጋሚ ራሽያ ትዛረብ ኣላ UK ዘለኹም ሓደ መዓልቲ ይስተርኩም ጥራይና ንብል ምክንያቱ UK ሓደ ካብቶም ፕሮአክቲቭሊ ብንጡፍ ኣብቲ ኩናት ንዩክሬን ዝሕግዝ ዘሎ ጥራይ ይኮነስ ብኩሉ መንገዲ ዝሳተፍ ዘሎ እዩ ዝብል ክስን ዘረባን ነዊሕ እዋን ፀኒሑ ኣሎ ስለዚ ራሽያ ትኩነታት ናኸበዳ እንድሕር ከይዱ እንታይ ክትገብር ከም ትኽእል ምግማት የድሊ እዚ ኩናት ኣነ ብተደጋጋሚ ዝብለኩም ኣብ ኤሮጳ የተዝገደደ ኩናት ዘሎ መወዳድርቲ እውን ኣይኮኑን ኣብ መንጎ ዩክሬንን ራሽያን ዝግበር ዘሎ ኩናት ብቐሊሉ ናብ ኤሮጳ ክልሕም ዝኽእል እዩ ብቐሊሉ ከምቲ ናይ ኢራን ኩናት ናብ ሃገራት ኸሊጅ ብቐሊሉ ክልሕም ንኽእል እዩ ናበልና ንዛረበ ዘለና ናብ ቀይሕ ባሕር ኳድሮ ልሒሙ ዘሎ እዚ ኩናት እዚ ናይ ዩክሬንን ናይ ራሽያን ድማ ኣብዚ ሕጂ ዘለዎ ብቐሊሉ ናብ ኤሮጳ ገፁ ክልሕም ይኽእል እዩ ስለምንታይ እቲ ኩናት ብክልቲኡ መንገዲ እናተኣሳሰረ ይኸይድ ኣሎ ኤሮጳውያን ብብዝሒ ንዩክሬን ገንዘብ ጥራይ ዘይኮኑስ ወላ ኣፅዋር ኩሉ ዓይነት ደገፍ እዮም ዝገብሩላ ዘሎ ምንታን ዩክሬን ኣብ ልዕሊ
ጠቕላላ ከይትረክመሽ ጠቕላላ ከይትሰዓር ማለት እዩ እዚ ዝገብርዎ ዘሎ ኣገጀፍ ናይ ድሮናት መጥቃዕታ ውሽጢ ራሻ ድማ ፑቲን ዓቕሉ ፀቢብዎ ናብ ጣውላ እንተመፀ ኣይፍለጥኒ ካብ ዝብል ርእይቶ ዝብገዝ ዘሎ እዩ ከምኡ ክኸውን that Russian threat, and the MOD saying Britain stands shoulder to shoulder with Ukraine. We're committed to providing Ukraine with the needs to defend itself against Russian aggression, President Putin's illegal invasion, the MOD said, and said that Russia should be in no doubt about the resolve of the government to stand with Ukraine. And a little earlier we heard from the ከም ትሪእዎም ዘለኹም እቲ መግለፂ ናይ መንግስቲ ዩኬ ድማ ብዘይ ስክፍታ ሙሉእ ብሙሉእ ጎኒ ጎኒ ዩክሬን ኣለና ኩሉ ዝከኣለና ክንገብር ኢና ዩክሬን ንራሽያ ስዒራ ክትወፅእ ወይ እውን እቲ ናይ ፑቲን ኣውጅላ ዘሎ ወራር ንኽጠጠው ንኽተብሎ ንኽትዕሮን ምሙሉእ ደገፍ ክንባይና ንድሕሪት ንምለሰሉ መንገዲ የብልና ዝመስል ተሪር ናይ ትዕቢት መልሲ ኢና ንርኢ ዘለና ዓለምና ድማ ብከምዚያ ብሰንኪ ዕቡያት እያ ናብ ችግር ተኣቱ ዝበሃል 5 ዓመት ቀሪቡ ዘሎ ኩናት ከመይ ጌርካ ትውድኦ ዳ ትብል እምበር ከመይ ጌርካ ተጋድዶ ኢልካ ምዝራብ ልቦና ከምዘይኮነ ፈሊጥና ኣለና ባት ልቦና ድያ ኣይኮነሎም ዘገድስ ኣይኮነን ኣይ ቲንክ እቶም ኢሊት ኣብዚ ምዕራባዊ ዓለም ዘለው ፈፂሞም ካብ ክውንነት ዝተባተኹ እዮም ኣይኒ ማለት እዩ ኩናት ከም ሰላም ዝረኣዮም እግርግር ከም ረህዋ ዝረኣዮም ኮይኖም እዮም ዝስምዑ ከዓ ተዘይከውን ነይሩ ንራሽያ ዝገበሩ ገይሮም ኣብ ጣውላ ከምፅዎም ምኻል ነይሩ ብዙሕ ነገር ኣለዎም ናብ ጣውላ ከምፅእሉ ዝኽእሉ መንገዲ ላይክ እዚ ኩናት እዚ ናብ ሳልሳይ ኩናት ዓለም ኦልሬዲ ደይብን ዘሎ ግን ክዛረብሉ ስለዘይደልዩ እምበር ንሙሉእ ዓለም ንሚልዮናት ህዝቢ ካሲ ዝኽእል ኩናት እዩ ስለዚ እሞኻ መህፃይ ጥራይ ዘይኮነስ ኒኩለራት ክሳብ ዓንቀሮም ዝዓጠቑ ሃገራት ኢና ንዛረብ ዘለና ስለዚ ደቂ ሰባት ህላወናትና እውን ክጠፍኣሉ ዝኽእል ደረጃ እዩ ስለዚ ነዚ ኩናት እዚ ቀዳምነት ሂብካ ዲፕሎማሲ ዝከኣለካ ክትገብር ዝግባእካ ዳይገብር ኣለዉ ብትዕቢት ይመልስ ኣለዉ ናብ ደ ዩኬ እዚ ዩኬ ረእይዎ ጅሲ ናይ ብሓቂ ዩኬ ተዋጊኡ ንራሽያ ጠው ከብለ ኢሉ ትዛረብ ዘሎ ሲሪየስሊ እንድሕሪ ዩኬ ራሽያ ክትዋግኦም ጀሚራሲ ሰራዊት ኣፍቲቶም ኣንፃር ራሽያ ክዋግኡ ኢሉ ዝግምት እስከ ፀሓፍለ ኣነ ክሰምዕ ዘለኹ ካብ ዩኬ ሲ ወታደራት ኣዕጢቖም ፊት ንፊት ገጢሞም ንራሽያ ክዋግዎ ክእሉ እዮም ኢሉ ዝግምት እንተሎ ኣርደይ ኣከም ዓይነት ኩነታት ኣለዉ ደሶም ማለት ኩናት ድልውነት ኣለዎም ዶ ሕራይ ድሮና ሰሪሕካ ዲኻ ገለ ሚሳይላት ክትብ ክንድኡ ዝኣክል ከቢድ ክኸውን ኣይክእልን ግን ሰራዊትካ መስዋዕቲ ክኸፍል ኣብ ግንባራት ኮፍ ኢሉ ክሳብ ክንዱ ደረጃ ክትከይድ ድልውነት ኣለካ ድዩ ንኸምኡ ዝበቅዕ ሰራዊት ኣዳሊኻ ኣለካ ዲኻ መብዛሕትኡ ትመልሲ ንፈልጦ ኢና የለን ከምኡ እንታይ ግን ከምኡ ዝገብሮም ዘሎ ኣጉል ትዕቢት ስለዚ ዩኬ ብፍላይ ብዙሕ ገንዘብ ስለ ዝኸሰራ ኣብዚ ኩናት እዚ ነዚ ኩሉ ኣጥፊእዎ ዘሎቶም ኢሊት ዚሮ ኢዶም ከይከዱ ዝኾነ መንገዲ ኣብ ልዕሊ ራሽያ ፀቕጢ ገይሮም ገለ ፖለቲካዊ መዕለቢ ክረኽብሉ ዝኽእሉ መንገዲ እዮም ዝፅዕሩ ዘለዉ ዝበሃል ፑቲን ካፈሊጥዎም ኣሎ እቲ ሓደ ዝገብርዎ ዘሎ ከም መጠንቀቕታ ይርአዩ ኣሎ ካልኣይ ድማ ከወድኦም እዩ ዝፍትን ዘሎ ክሳብ መውዳእታ ይፅመሞም ዝኸውን ወይ ሳብ መንጎ ገለ ነገር ቀይር ኸውን ንሱ ነብሱ ዝኻለ ኣከራኸሪ ነጥቢ እዩ ብዙሓት ሰባት ድማ ብዝተፈላለየ መንገዲ ዝትንትንዎ ዘለዉ እዩ ኤኒዌይ እዚ ንሪኦ ዘለና ጉዳይ ናይ ብሓቂ ኣሰቃፊ ኩነታት እዩ ግን ብዙሕ ክትዛረበሉ ትኽእል ኢኻ ይነቨነው እንታይ ክገብሩ ይኽእሉ እቲ ኣብ መወዳእታ ገለ ንሕና ዘይሓሰብና ዲፕሎማሲ መፅኡ እንተዓረቆም Very threatening language from the Kremlin, though, isn't it? Yeah, and of course, I'm sure that's their intention. They want to dissuade us from providing that support to Ukraine. But we've been very clear that we stand shoulder to shoulder with the Ukrainian people. Damien, we've had these threats before, haven't we, in terms of the UK's supply of Challenger tanks and Storm missiles? Yes, exactly. And I mean, it's been part of the sort of pattern. ስለዚ እዚ ፍራህ ቅድሚ ሕጂ እውን ኣጋጢምና እዩ ንሕና ድማ ፈሪህና መንገድና ይንቕየርን ኢና ኣብ ጎኒ ዩክሬን ክንከውን ኢና ሾልደር ቱ ሾልደር ይብሉ ኣለዉ ብሓዊ ፀወታ ክበሃል ከሎ ብሓዊ ተፃወት ይብላ ኣቦታትና ክሊርሊ ብሓዊ ፀወታ ኢና ንርኢ ዘለና ብእሳት ተጎመራ ፀወታ ንርኢ ኣለና ብኤሮፓ ገለ ኣምላኽ ገለ ገይሩ ተዘይወዲዎ እዚ ኩነታት እዚ መሊሱ ክጋደደሉ ዝኽእል ኩነታት እዩ ይነው ውግእ እናቐፀለ ምስ ከደ እንታይ ከም ዘጋጥም ትፈልጡ ኢኹምሽ ኣፅዋር ክውድኡ ምስ ጀመሩ ሰባት እቲ ኩናት ሓደገኛ እዩ ዝኸውን ኣይንብለይ ስንብለይ እዩ ዝኸውን ኣብ መወዳእታ ኩናት ሓደ ሰዓር እንተደይ ተረኺቡ ናብ ዝገደደ ደረጃ እዩ ዝኸይድ ዓይኒ የብለይ ስኒ የብለይ ኣብ ካልኣይ ኩናት ዓለም ኣሜሪካ ኒኩለራዊ ቦምብ ዝተጠቀመሉ ግዜ እዩ ነይሩ ስለዚ እቲ ኩናት እናረብሐ እናኸበደ እንድሕሪ ከይዱ ናብ
ዝኸፍአ ደረጃ እዩ ዝኸይድ again እዚ እውን ምግንዛብ ዘድልዮ እዩ ግን ኤውሮጳውያን ፍጹም ንድሕሪት ኣይንብል ኢና ንሕና ኣንቂድና ዘለና ኢና እዮም ዝብሉ ዘለዉ ድሕሪት ምባል ኣብዚ ከም ዕሽነት የማይተወሰደን ስለምንታይ at the end of the day ሰላም ክመፅእ ወይ እውን እቲ ኩነታት ናብ ዘይድለን መኣዝን ከይድ ኢኻ ትፈርህ እምበር ነቲ ኩነታት ናብ ዘይድሊ መኣዝን ሰዲድካዮስ እንታይ ረብሓ ኢኻ ክትረክብ ማለት እዩ more serious, and that's what's prompted this very strong statement from the Russian embassy in London. Let me read it out. Carry out strikes deep inside Russian territory, seeking to contain what are being used in this way, not backing down. And I think the reason the UK isn't backing. So abi azaraba arsi ኮይኑ ዘሎ እዚ ኣብ መንጎ ራሽያን ዩክሬንን ራሽያን ኣብ ዩክሬን ገዛቕኒ ሓቶ ዘላ እንታይ ንኽንርኢ ኢለ ዘምፅኣኩም ዘለኹ እቲ ኩነታት ክሳዕ ክንደይ ሴንሲቲቭ ስለ ዝኾነ እጂ ዶናልድ ትራምፕ እንታይ ክገብር ኣለዎ ኣብዚ ክልተ ሰለስተ ጌም ክፃወት ኣሎ ሓደ ሰሜን ኮርያ ጥልቂ ዝኾነ ዝምድና ይገብር ኣሎ ካልኣይ ንመን ይሕግዝ ኣሎ ይብሉ ኣሎ which is ዘገርም ኣይኮነን ግን ንዶናልድ ትራምፕ ኣብዚ ኩናት እዚ ከይኣቱ እንታይ ክገብር ክኽእል ኣለዎ መብዛሕትና ከም ንግምቶ ንኢራን ክሕግዝ ኣለዎ ፑቲን That's how it works. Asia, the United Arab Emirates has accused Iran of firing ballistic missiles towards its territory. Sorry, I couldn't give me a second. There was this video. Putin ንመን ይሕግዝ ኣሎ ዝብል ክስር ኢና ነርና ንኣከረኩም እየ ምክንያቱ ፑቲን ኣሜሪካ ብዝተኻለ መንገዲ ካብቲ ጥቃ ርሕቓ ይክፍትን ናብ ከም ብሓድሽ ተመሊሳ ንዶናልድ ትራምፕ ንመን ኢኻ ትብሎ ከይትሕግዞ ንዩክሬን ኩሉ ዘድልዮ ዘሎ ኣፅዋር ንከይሕግዞ they are trying their best. They want to stop them. ተጠው ከብልዎምን ከሰንብድዎምን አንተ ተኻይሎም ድማ ካብውን ከርሕቕዎም እዮም ዝፍትኑ ዘለዉ እዚኣያት ኣስተወር ደልያ secretly helping Iran rebuild its battered war machine. And the scale of that support could have major consequences. A fresh report claims Moscow is moving to replenish Tehran's depleted weapons stocks, potentially giving Iran an upgrade after the US and Israeli strikes. An official European government document obtained by NBC News Come through with Russia supplying Iran with drone components, ammunition amid war with US. NBC report. ስለዚህ the report ከም ንሪኦ ዘለና ታይም ዝብሉ ዘለዉ ራሽያ ብምዕቡላት ድሮናትን ከምኡ ድማ ተተኳሲ ካልእ ሓያል ኣፅዋራትን ንኢራን ይሕግዛ ከም ዘሎ ስለዚ ኢራን ንዶናልድ ትራምፕ ፅቡቅ ጌራ ቻለንጅ ክትገብሮ ከም ዘለዋን ከተድምዓሉ ከም ዘለዋን ከምኡውን ትዝክሩ ተኮይንኩም ሚሳይላት ናይ ፀረ ኣየር ሚሳይላት ኣብ ሕቆኻ ክትኩሶም ትኽእል እውን ቻይና ትሸጠሉ ኣብ መንገዲ ሳልሳይ ኣካል ገይሩ ከምዝኣቱ ይገብሩሎ ገለ ይብሉ ነይሮም ኩሎም እዞም ሓይልታት ራሽያ ይኹን ቻይና ሓደ ዕላሞም ንኣሜሪካ ክሽከል ክትከል ኣለዋ ፅቡቅ ጌራ ደምያ ፅቡቅ ጌራ ተጨፋጭፋ ተሳዒራ ክትወፀሉ ትኽእል መንገዲ ምፍጣር እዩ እንተደይ ወፂያ ድማ ፅቡቅ ጌራ ከምቲ መጃላ ሓዊ ክገብሩ እዮም እዚ ሕጂ ፑቲን ንኢራን ምሕጋዙ ወይ እውን ቻይና ከምዚ ክትገብር ኣላ እንተተባሂሉ እንተተገይሩ ካብ ግምትካ ወፃኢ ኣይኮነን እንተወሓደ ግን ከምኡ ዓይነት ዘረባን ስነ መጎትን ክህሉ ድማ ድሌቶም እዮም because at the end of the day ኣሜሪካ ኣብኡ ክትተሓዘሎም እዮም ዝደልዩ ክልቲኦም ኢራን ድማ መጋበርያ ናይ ራሽያ ኣይኮነትን ኢራን ድማ መጠን እቲ ኩናት ዝነብሐ መጠኑ ዶናልድ ትራምፕ ድሕሪ ሕጂ ዳግማይ ኩናት ንክገብር ክስንብድ እዩ ካልኦት መራሕቲ ናይ ኣሜሪካ እውን ኣይክፍትኑን እዮም ስለዚ እዚ ኩናት ከይደለና ይመስሉ ኣሎ ሕጂ ግን ብናትና መንገዲ ጥራይ ክውዳእ ዘለዎ ዝብል ዘረባ ኢና ንሰምዕ ዘለና ኩሉና ተሓስከያ እንድሕር ከይድካ ክሳብ ክንደይ እዚ ክልተ ኩናት ከመይ ኢሉ ተኣሳሲሩ ከም ዘሎ ኢና ንርኢ ዘለና ሓደ ነቲ ሓደ ይሕግዝ ራሽያ እዚ ናይ ኢራን ኩናት ተዘይጅምር ክሳብ ሕጂ ንራሽያ ማረ ከቢድ ኮይኑ መሃለወ ናይ ኢራን ኩናት ብጣዕሚ ጠቂምዎም እዚ ኣሜሪካን እስራኤልን ንኢራን ዝሃርምዋ እሞ ኢራን ዝገበረቶ መኸተ ንፑቲን ብጣዕሚ ጠቂምዎ ሓደ ነዳዲ ናቱ ብክቡር ከም ዝሸይጥ ገይሮሞ ብሰንኪቲ ወሽመጥ ሕርሙስ ምዕፃው ካልኣይ ናይ ኣሜሪካ ደገፍ ብዓቢ ደረጃ ከም ዝጎድል ገይሮም ጠቕላላ ብዛዕባ ኩናት ናይ ዩክሬን ከም ዘይትቅደስ ገይሮም ስለዚ ኩሉ እዚ ድምር እንታይ ገይርብሎም ንፑቲን ሓገዝ ስለ ዝሃቦ ሕጂ ኢራን ክትወጥቀሉ ወይ ኢራን ክትዳኸመሉ ከም ዘይደሊ ከም ርዱእ ጌርካ ትወስዶ ስለዚ እንታይ ኢና ንርኢ ዘለና ከመይ ገይሮም እናሓትሕዶም እናተመጋገቡ ዝኸሉ ዘለዉ ብሓፈሻ እቲ በዚ ካስፒያን ስኻ ስለ ዝራኸቡ ክትቋፅሮም እውን ኣይትኽእልን ኢኻ ስለዚ ኣገን እዚ ኩነታት እዚ እናተኣሳሰረ እዩ ዝኸይድ ዘሎ እዮም ዝብሉ ብሓፈሻ Professor Pep, that this could escalate into a regional war. Now, I know technically we are already in a regional war, but what I mean is what we've seen between the US and Iran across the region. Turkey, Syria, Saudi, Iran, or Saudi, Yemen, the UAE and the Gulf, Iran, maybe Pakistan and Israel through proxies. I like to make the predictions over a certain time horizon, Mario.
because I think that we have if you were to say, what are the odds of there being a regional war 5 years from now? It's always 50-50. There's so many variables that could come in, and 50-50 means nobody really knows here. So it's not taking a position. I think that if you look between now and January, which is, I think, the reasonable horizon to look at the conflict we're in now, I think the odds of this spreading to big regional actors coming in with their military forces and clubbing each other, like Turkey and Israel literally clashing with their military. انتايم زبل زلو تقداي كساب حجي زباو كيناتي زلو زطرطرونا يكونن ግን ካብዚ ዘለዎ ንላዕሊ ክገድድ ይኽእል ዶ كن منتاي كجدد غل حوتي مس إمارات زقبرو زلو زبال زلو كم لما حوتي مس السعودية زقبرو زلو نغيب عري عطي وزلو حزب الله زقبرو زلو إسرائيل نبي سوريا كيد متقعت زقبرو زلو مس تركي زفاتتو زلو مس تركي زسحب وزلو حجرات خليج تقبر زلو مس إيران كل زي ناب حدا قفح كوينات سقرو لزخل تخلو لدو نزبل كوينون دي زلو تخكل كقلت وصل زي دلومبر كابكم وزقدر كونو لزخل تخلو جن حجنا عبيه خيط كم زلين military units, or Turkey sending military units into Yemen to help Saudi Arabia kill Houthis, or Pakistan doing the same thing with their military units. I think this is really under 10%. I think this is a very low chance. It's not zero. It would take a lot for me to get it to the nuclear. You can see it's a little higher probability than I would put on nuclear, but from the U.S. But what I think is once we get into January, then I believe we're going to be in a position where all the actors in the region are going to be looking at the post-Trump era. بعرفش أنت يدبل زلو حجي سعودية تركيا السعودية حجزة وي باكستان السعودية حجزة أنصار حوتك تقبروا اللي تدخل كوينات وي ونكال إذا تقولوا إذا تصبي بيلو همز حجي كوينا كساب ورحة حدا كم خنرين خلينا كساب ورحة حدا زي كوينات زي تغطي لجن مبزعتهم حجرات أب أمريكان أب دونالد ترامب زلوا أمنات زيرو كونيلو سو كابن دحر حديك ببسر خايخو حديك ببشتار خايخو نزا قداي زي دونالد ترامب كساب جانوري زغون نجار كجبران تزي كيلو كابن نيو أب أمريكا دصبة حيل كل يكونن حديك ببلحاتون بمنجدون خيط كجداد يولالو نسو كساب حجون ريازلنا نجن ولا توم كربا إليت بهالنا أمريكا إمبايرنا أمريكا كم زموته كن كبصلوا نخل جزية وانا خيلي يمزلوا زلوا so إمبايرنا أمريكا نكسنتنا أمريكا كود كله بعيننا نرلنا يبلو. Last week, a minor geopolitical earthquake shook the Middle East. Saudi Arabia and Turkey, two nations that have been openly hostile toward each other for much of the last decade, pledged to go to war in each other's defense. Along with Pakistan, they signed the Mecca Joint Defense Agreement, declaring NATO style that an attack on one would be treated as an attack on all. Now, Pakistan and Saudi Arabia have launched Egypt, the Muslim Brotherhood, and most explosively on the Saudi ability. Recall that Saudi is as Somali counted at least 38%. انتاز كيبلو بحفشة أب أمريكا زلو أمنت سلز قد العالم نا أمريكا إمباير النادى خمي يخيد مهلاون حجرات دما أب أمريكا زنبرم أمنتن أب أمريكا زنبرم أمامتان بقد سمت نكغير يجبر لوزي ناي مكة أكورد زبلوز اللوي ونعلى الله ينسبلوه إن نيتو زمثل مونغو تركن سعوديان باكستان استجبره قدمي حمشت عمل فتين كاخد قمة تدخل يكونن يلو تركن سعوديان كل التجازات ناي سنتيمين نير أب بزحتو جزء أنصار نير قطر هي وابنتها سعوديان قطر كتتفاضل يا مس إمارات مسقلم كوينا قطر تركو دما نقطر نمدحان بزح زخدتها أب بزح نجار دما تجراج قوي مرقص زنبرمي هاوكا لومي أمريكا سلزي اللي بتكون تغيروا نحنا مسرتاوي سعوديان تقول لا تركيا نحنا نسخاتكم مسرتاوي زباس نقريب لنا زق تهلغنا ناسي شلل الك حلف زغلي كاوزع عبس اقام يزلو ابت صباح سلازي انا نسوم زرخبنا يبزح كابس فلالينا سز ليتس ورك توجذر احنا ገንዘብ لنا نداد لنا استراتيجيكاو ቦታ لنا يبلو سعوديا تركو دما حزب لنا اداغال لنا اندستريال بيز لنا ساينتيفيك بيز لنا نزي كلتي تحويسنايو ናይ ፓኪስታን ኒውክሌራዊ ጽላልን ህዝባዊ ኃይልን ቴክኖሎጂካዊ ዓቕምን ተጠቂምና we can be very strong together ንሓትና ንተሓጋገዝ ንኽእሊና ንሓትና እንደጋገፍ ተመላላይ ጸጋታት ይዘለና ኒውክሌር ኣለና ኢንዱስትሪያል ናይ ሚሊተሪ ቤዝ ኣለና ከምኡ ድማ ናይ ነዳድን ናይ ስትራቴጂካዊ ቦታን ኣቀማምጣን ድማ ኣድቫንቴጅ ኣለና ስለዚ ንሕና ሰለስቴና ንሓትና ክንሕግዝ ንኽእሊና እቲ እስራኤል ዝበሃል ሰለስቴና ብፍላይ ንስዑድያ
تركون دسكو مسسر زخونة بحد انتو خينا سلسينا دمانا أمريكا مشارخ سلزغنا أمريكا أنت كده تخلينا يمزولو زلو جي تكنيكال كتريو خلقنا أمريكا حما يكونن يزبال قد حكي كم زرب زلو أمريكا سرحك سرع سلزي كالتن تأمانتا مريت سلزبتن زقبر زلو كنتات يزر زلو دونالد ترامب عسرت جزية مبسعاتو مبسعوك فتسب زي كل ملاقصن جوكن زغون حنساب حكيم صغير حنساب نا يسوس كريستوس صغير حنساب جلز قبر قلعو بحر سلزلو مستكونتات عالم زلاتو سيريسلي نعو كجنازب زغلن نعوز متن استراتيجيك وص زغلن مراحل كم زي كون يريو سلزلو حدك نناتو شطارا نناتو منقدي نناتو مواصو ينادلو زد ما يوتي أمودتا نزي كبابزي كبيد زغنا فتنا كم زلو وزقبر زلو نفسه كف حجر أبزي كبابي ناتو مواصو كنادي يزفتن زلو because دونالد ترامب مواصو كفتر لهم زغل كوينو يسمعهم سلزي اللي حكم بما they have a good reason بدونالد ترامب كما تزخل لوتي كم زي اللي كل سبير له انت اللي خبا دونالد ترامب نفس كده دي شجر كتهم تراي زغل سو نزاب قمتي خا هجرات خليج بفلاي أمريكا سلتبدلهم زلا بحادة تشاركنا خم فتحون خلص أجمع على زبلو تراي يكونون زلون تيدا نحت حدهم متممات والنبرت أخيد له فلاي ناس سوداني مرات مسكرنا أفريقيا سلزتهاز نابخن كيدنا نبحق عم منجوزين هجرات زلون نيزوباو كنتاتنا عندما نرانا كيدنا تجرم كنتات دماغ أربالكم لايك ناقبركم. Eritrea says its sovereignty is not negotiable. But does defending sovereignty mean Ethiopia must give up its pursuit of security access? That's the real debate. And the Eritrean statement deserves a closer look. Hello, and sovereignty and territorial integrity must be respected. No state should acquire another country's territory through coercion, military pressure, or unilateral action. But the embassy statement becomes less convincing when it treats Ethiopia's pursuit of reliable racy access as if it necessarily means a demand for Eritrean sovereignty or territorial. ብልጽግና ነታ በብዙሕ መንገዲ ዝምልሱላ ዘሎ ኣምባሳደር ናይ ኤርትራ ኣብ ኣሜሪካ ኣቶ ብርሃነ ገብሪ ሂወት ሼር ዝገበራ ወይ እውን ብመንገዲ ኤምባሲ ናይ ኤርትራ ኣብ ኣሜሪካ ብዛዕባ ተራ ናይ ልኡላውነታት ናይ ሃገራት ንምሕያል ከምኡ ድማ ኢትዮጵያ ብሽም ናይ ኣፍደገ ባሕሪ ዝብል ፅንፅዋይ ልኡላውነት ናይ ኤርትራ ንምድፋር ትገብሮ ዘላ ብግልፂ ድሕሪ ምቅላዖም እቲ ማስክናቶም ስለዝተቃልዐ ዘይከውን ኢራሽናል ነገራት ክኸውኑ ዘይክሉ ነገራት ከም መዛረባ ርእሲ ገይሮም ብዛዕባ ዲቤት ክገብሩ ይፍትኑ ኣለዉ ኦኬ ናይ ኤርትራ ልኡላውነት ክኽበርን ገለን ፅቡቅ እኳ እንተኾነ ግን ኢትዮጵያ ድማ ላንድ ብመሬት ዝተኸበበት ኮይና ኣፍደገ ባሕሪ ዘይምህላዋ ቅቡል ኣይኮነን ሕቶ እውን ክህልዋ ይኽእል ይብሉ ኣለዉ ኖ ሕቶ ሃሊካን ኣይኮነን ትዘረባ ልኡላውነት ናይ ሃገራት ትኽብር ዶ ኣይትኽብርን እዩ A very simple question. ልኡላውነት ናይ ሃገራት ብፍላይ ድማ ሕብረት ኣፍሪካ እንጊዱ ዘሎ ሃገር ከም ዝክገብር ከሎ ክንዲ ምንታይ እቲ ሕብረት ኣፍሪካ ሕቆ ዘይብሉ ሕቁ ፍሩስ ዝኾነ ትካል ምዃኑ በዚ ክትፈልጥ ምክንያቱ ብቐሊሉ ነዚ መንገዲ እዚ ክዕርዮ ዝኽእል ዝነበረ ሕብረት ኣፍሪካ እዩ ነይሩ ሕብረት ኣፍሪካ ኢትዮጵያ እንተዘይመቻኣቶ ኢትዮጵያ ኣይኮነትን ፋንድ ትገብሮ በዓልኩ ትፈልጡ ኢሉ ናብ ኬንያ ወይ ናብ ካልእ ክኸይድ እየ ምበለ ግን ርሙዝ ዝኾነ ትካል ስለ ዝኾነ ብልፅግና ኣብ ውሽጢ ዓዲ ብድሮናት ህዝብና ጨፍጨፈ ከሎ ንልኡላውነት ናይ ኤርትራ ገለ ካብቲ ዝበሎ ኩሉ ግዜ ክደጋግመልኩም ያነ ቢካዝ we should never forget this ቀይ ባህርን ኢትዮጵያ ለማጣት 30 ዓመት ከዚያ በላይ የወሰደ ትግል ነበር ታውቃላችሁ በ30 ዓመት ትግል ውስጥ በብዙዎች ዝብርብ ነው ኢትዮጵያ ያጣችው ሌላ 30 ዓመት ያስፈልጋታል ብዬ ግን አላስብም ስለዚህ 30 ዓመት ዝወሰደ ቃልሲ ህዝቢ ኤርትራ ንመሰሉን መሰረተ ውሳኔውን ንናጽነቱን ዝኸፈለ ዋጋን ዝሰገሮ ኩሉ መስገደላትን ንዑ ከም ሓደ ናይ ዋጋ ዕዳጋ ነጥቢ ኮይኑ ኤርትራውያን ዝኸፈልዎ ዋጋ ይግድሶን ን30 ዓመት ተቃሊሶም እዮም ንኢትዮጵያ ኣፍደገ ባሕሪ ዘይብላ ገይሮም ኢሉ ሓሳቡ ስለ ዝኾነ እምበር ቅድሚኡ ከም ኣፍደገ ባሕሪ ነይርዋ ብፌደሬሽን ተሸፊና ዝኣተወቶ ኣፍደገ ባሕሪ ዘለዋ ኣይነበራን ቅድሚኡ ብፌደሬሽን ድማ ኤርትራ ኣውቶኖመስ ነብሳ ከተመሓድር ትኽእል ተባሂሉ ንዝተዋህባ ኤርትራውያን ግን ሙሉእ ሙሉእ ዘይተቐበልዎ ንዑን ኮላይ ብሓይሎምን ብድሌቶም ብፅጋቦምን ዝሰበርዎ ንኤርትራ ድማ ጨቂኖም ሒዞማ ዝነበሩ ናትና ኢሎም ክዛረቡካ ከለዉ ካብ ሓደ ስሱዕ ሰብ ገዛ ካሪኻዮ ገዛ ኢሉ ኣብ ቤት ፍርዲ ለል ደብላ ካብ መወዳእታ ድማ መንጋጉ ሴርካ ተውፅኦ ምስ ኣውፃኸየ ድማ እንዳ ጎረቤት ከይዱ ኣብ ካልእ እንዳክራይ ኮይኑ ምኒን ዝብል ዘሎ ሰብ ኤግዛክትሊ ንዑ እዩ ዘስምዕ ዝመራሒ እዚ
ስለዚህ እዚ ንሪኦ ዘለና ኩነታት ንምንታይ የምፃልኩም ኣሎ መሲልኩም ኣብዚኣ ጉዳይ እዚኣ ክሕቡ ይደልዩ ኣለዎ ቢካዝ ራይት ናው ኣብዪ ኣሕመድ ብድሮናት ገይሩ ናብ ትግራይ ኣይዶነ መበል 50 ግዜ ድዩ ዋላ ክንደይ ግዜ መጥቃዕቲ ያካይድ ኣሎ አላበት አብረሰ ከተማ መቀለታት መንግስት ፌደራል አበት አብረሰ ከተማ መቀለ አስታት 12 ኪሎ ሜትር ርሕቀት ትርከብ ከተማ ኩሓ ወረዳ እንድርታ ጣብያ ቀዳማይ ወያነ ቁሸት ዳንዴር መጥቃዕቲ ድሮን ከም ዘካይዱ መሰኻክር ዓይኒ ካብቲ ከባቢ ገሊፆም በቲ ረፋድ ከባቢ ሰዓት 3 ፈረቓን ኣቆፃፅራት ሃገር ዝተፈፀመ መጥቃዕቲ ሓደ ሰብ ከም ዝሞተን ሓደ ድማ ከም ዝቆሰለን ቢቢሲ ካብ ምምሕዳርቲ ከባቢ ዝረኸቡ ሓበሬታ የመልክት ይኹን እምበር ኣመሓዳሪታ ወረዳ ኣቶ ከላሊ ሓጋዝን ግን በቲ ደብዳቤን ድሮንን ኣብ ሰብ ይኹን ኣብ ንብረት በጽሐ ሓደጋ የለን ብምባል ክብል ኣብ ፌስቡክ ገጹ ኣስፊሩ ሰራዊት ኢትዮጵያ ብዛዕባ ዝመጥቃዕቲ ዛጊት ዝሃቦ የለን ፍልጠት መንግስቲ ፌደራል ኣበት ኣብረሰ ሕጂ ብተደጋጋሚ ይነው ሕብረት ኣፍሪካ ኢዘ ጆክ ክብለኩም ከለዎ ከጋንን ኢለ ይኮንኩን ኢትስ ቃል በቃሉ ጆክ ኢት ሕብረት ኣፍሪካ ዋላት ዩኤን ዝበሃል ምክንያቱ ለንቀነ ዲቤ ሰላም ንክገብሩ ሓደ ፍሉይ ልኡኽ ሰዲዶም ነይሮም ሰላም ንክገብር ኣብ መንጎ ኣሜሪካን ኣብ መንጎ ኢትዮጵያን ፌደራል መንግስትን ትግራይን ሰላም ንክግበር ዝርርብ ንክካየድ ኣብ ካይሮ ኣብ ኬንያ ዶ ኣብ ገለዶ እናተባህለ ይዝረብ ቀኒ ኣብዪ ኣሕመድ ገታ ይገብር ኣሎ ንትግራይ መበል ሳልሳይ ግዜ ድዩ ራብዓ ግዜ ድሮናት ትሰድድ ኣሎ ምስ ፋኖ ኣብ ኢትዮጵያ ዲያሎግ ናይ ህዝቢ ዘተን ዝርርብን የካይድ ኣለኹ ይብል ኣሎ ነቲ ዘለና ፖለቲካዊ ፀገም ዘሎ ወታደራውን ገለም ጎነፅ 4,000 ዝኾኑ ኣበል ዝኽፈሉ ወላ ሓንቲ ቁም ነገር ዘይብሎም ሰብ ኣኪቡ ብፖለቲካዊ መንገዲ ክፈትሖ ይፍትን ኣለኹ ኢሉ ሓደ ዓብይ ሸው ድራማ ገይሩ ኣሎ ኣብ ባይታ ክንታይ ይካየድ ኣሎ መጠነ ሰፊሕ ኩናት ምስመን ምስ ፋኖ በክልተ ሰለስተ ግንባራት ስምዑ ኣብዚ ተደረገው ውጊያ እንደምታስታውሰው በቅርቡ የማመር ተሰማ ምስራቅ እዝ ከፍተኛ ዝግጅት አድርጎ ይሄ የጮቄ ተራራ የፋኖ ዋና ይዞታ ነው ይሄንን ተራራ ከተቆጣጠር ነውና የፋኖን ይዞታ ካወደም ነው ፋኖ የሚባል ነበረ ስጋት ውስጥ እንደገቡና በዚህም የተነሳ ባለው የአየር ንብረት ምክንያት መልመድ ያቃታቸው በርካታ ወታደሮች ምድብ ቦታቸውን ጥለው መጥፋታቸውን የተገለጸው እንግዲህ 2 ሳምንትም አልሆነውም ያዝነው ተቆጣጠር ነው ብለው በሜካናይዝድ ኃይል ታግዘው ውጊያ ያደረጉበትና ተራራ ሲደበድቡ ከርመው በመጨረሻም ተቆጣጠርን ያሉትን የጮቄ ተራራ ዳግም የለቀቁ የመምጣታቸው ሁኔታ አንድም ከአየር ንብረት ጋር በተያዘ በሌላ በኩል ደግሞ ፋኖ ሰሞኑን በከፍተኛ ሁኔታ በመልሶ ማጥቃት እርምጃ በመውሰዱ ነው ይህን ማጥቃት አስረክበው ወደ ምድብ በአካባቢው ባለው ሁኔታ ተማረው የሚጠፉ ወታደሮች መሳይ ከመጀመሪያው እንታየውን ዝብሉ ዘሎ መሲልኩም እቲ እዚ ሰብ ዝዓቢ ዝበሃል ዘሎ ዝኾነ ይኹን ናይ ፖለቲካ ድራማ እንተገበረ እውን ክትኣምኖ ኣሰጋሪ እዩ ምክንያቱ ኣብ መጠነ ከቢድ ዝኾነ ኩናት እዩ ዘሎ ምስ ኣምሓራ ምስ ፋኖሲ ከቢድ ኩናት እዩ ዘካይድ ዘሎ ፋኖ ድማ ኣብ ዝተፈላለየ እዋን ሕቁ ይሰግርዎ ኣለዉ ሕቁ ምስባር እቲ ዝኸበደ ውድቀት ዘጋጥሞ ዘሎ ብሰንኪ እዚ ጉዳይ እዚ እዩ ስለዚ ዳዮም ዝብሉ ዘሎ ኣብዚ ስትራቴጂክ ፌለር እቲ ናይ ብልፅግና ሰራዊት ዘጋጥሞ ዘሎ ዓብይ መጠነ ሰፊሕ መጥቃዕቲ ገይሩ ገለ ቦታታት ዘይቋፀር ፋኖ ግን ደቂ ዓድን ደቂ ርስትን ስለዝኾኑ እቲ ዓዲ ድማ ዓዶም ስለዝኾነ ኣበይ ከም ዝቕርቅርዎን ኣበይ ከም ዝሓንቅዎን ነቲ ሰራዊት ይፈልጡ እዮም ስለዚ ንሱ ክንዲ ገለ ከምዚ ንኤርትራ ከይድ ከለውን ዝገብሮ ዝነበረ መዓት ጨምጨም ናበለ ዝኸይድ ገበል እዩ ዝመስል ኣብ ሓደ ቦታ ኮፍ ምስ በለ ፋኖ ብውሕድ መፅኦም ኣድብዮም ፀኒሖም ድዮም ተሓቢኦም መፅኦም ሓመዱ ንላዕሊ ይገብርዎ ድሁል ስለዝኾነ ሰራዊት ናቱ ድማ ኩሉ ግዜ ብዘይ ቁም ነገር ክበታትን ጥራይ ዝውዕል እዮም ዝብልዎ ዘለዉ ስለዚ እጂ እውን እንተኾነ ነዚ ጮኮ ማውንቴን ዝበሃል ንምሓዝ ተደጋጋሚ ድፍትን ዘሎ እዮም ዝብሉ ዘለዉ ታክቲካል ትራፕ ፋኖ ዩዝ ሉሬን ትራፕ እንታይ ገይሮም እቶም ፋኖ እዮም ዝብሉ ዘለዉ ከፊቶም ነብቲ ቦታ ኩሉ ግዜ ውግእ እቶም ንውግእ ዝፈልጥዎ ዝያዳ ከም ዝገልፅዎ ኣብ ትፈልጦ ቦታ እንድሕር ኮይኑ ማራ ይደዋፅኣካ ኣይኮነን ውግእ ሲ ዋላ ፀወታ ሜዳ ትፈልጦ ጥበብ ናይቲ ቦታ ትፈልጦ ትኮይንካ ኣድቫንቴጅ ኣለካ ኣበይ ቦታ ክትሕባእ ትኽእል በን ክትገብር እንታይ ክትገብር ትኽእል ፀላኢ ኣበይ ክትእትዎ ትኽእል ብዙሕ ነገር ክትገብር ትኽእል ኢኻ ኣብ ልዕሊኡ ድማ ትክክለኛ ዕላማ እንተለካ ንቓልስኻ ድማ ኣዝዩ ኣገዳሲ እዩ ዕላማ ዘለዎ እዩ ለይትን መዓልትን ብዛዕባ እቲ ዕላሙ ስትራቴጂ ደውፅእ ደመወዝተኛ እንተኮይኑ ንኸይመውት ክጥንቀቕ ክእል እዩ ካብ ሓሊፉ ግን ክንደቲ ሂወቱ ወፍዩ ብዘይ ደሞዝም ብዘይ ዝኾነ ይኹን መፃኢን ድቃለስ ዘሎ ክቃለስ ኣይክእልን እዩ ኢትስ ጀስት ኢምፖሲብል ስለዚ ኣቡ ኣብ መፃወድያ እትዮም ሓመድ ከም ዝገበርዎ እዮም ዝነግሩ ዘለዎ ስለዚ ኢንቴንሽናሊ ነቲ ቦታ ትከፊቶምሉ ከኣቱን ክሕዞን ገዲፎሞ ብሓራይ ኣበይ ከም ዝቕርቅሮ ፈሪጦም ቤላ ገይሮም ሃሪቦሞ ዝበሃል ዘሎ ክላይሜት ፋክተር government soldiers and accustomed to the extreme cold of the Choco peaks suffered from exposure in high desertation rate ካልኣይ ነቲ ቦታት ስለ ዘይፈልጥዎ እቶም ሰራዊት ናይቲ ስርዓት እቲ ቦታት እቲ ጎቦታት እቲ ኣዝዩ ቁሪ ዘለዎን ዛሕሊ ዘለዎን እዩ እቶም ደቂ ዓዲ ጥበቡን
ኩነታቱን ይፈልጥዎ ማስ እንታይ ይኸውን ኣብኡ ተወልዶም ዝዓበዮም እቲ ካብ ካልእ ካብ ደቡብን ገለ መፅኡ ዘሎ ልክዕ ከምዚ ካብ ሱዳን ናብ ኤርትራ ዝመፀ ወይ እውን ካብ ኬንያ ናብ ኢትዮጵያ ዝመፀ ገለ ይርኩም ሰድዎ ምክንያቱ ኢትዮጵያ ዓባ ሃገር ስለ ዝኾነ ብደቡብ ዘሎ ብዛዕባ ክልል ኣምሓራ ዝፈልጦ የብሉን ሶ ስትሬንጅ ቦታ ናብ ክመፅእ ከሎ እቲ ኩነታት ኣየር ክከብዶ ይኽእል እዩ ብኡ ድማ ብረትካ ገዲፍካ ምህዳምን ነፍሰይ ኣውፅእኒ ኣገባብ ክኸዱ እዮም ዝረኣዩ ብኡ ድማ እቲ ስዕረት ናይቲ ስርዓት ኩሉ ግዜ እና ሓየለ ዝመፅእ ዘሎ እዮም ዝብሉ ዘሎ ብሓፈሻ ብዙሕ ክሳራታት ከም ዝገጠሞት ብልፅግና እዮም ዝነብሩ ዘለዉ ድሽካታት ዓበይቲ ስናይፐራትን ሞርታራትን ወታደራውያን ሬድዮታት ብሬናት ብዙሕ ነገር ከምኡውን ብዙሓት ምሩኻት ክሕዙ ከም ዝኽኣሉ እዮም ዝነብሩ ዘለዉ እዚ ድማ ፋኖ ኩሉ ግዜ ዕጥቅን ስንቅን ካብ ክስቶ ያምፅኦ ዋላ ካብ ጎረቤት ያምፅኦ እንታይ ዳ ኣቢ ዝገዝኦ ንክልቲኦም እዩ ንሰራዊቱን ንፋኖን ንኦላን ንቲዲኤፍ ንኩላቶም ዝዕጥቕ ባዕሉ ለጋስ ዝኾነ መንግስቲ ሃገር እዩ እዚ ኤርትራ ከማን ውግእ ስለዘየላ እምበር ዕጥቃ ኣብዴት ንገበረት ነይራ ኣብ ውግእ ስለዘየላ እምበር ዕጥቅስ መቐየረት ነይራ እያ ምክንያቱ ለጋስ ዝኾነ መንግስቲ እዩ እዚ ኩሉ ግዜ ኣብ ውግእ ኣትዩ ተዓዊቱ ስለዘይፈልጥ ነቶም ንኣሽቱ ገበል ከም ዝኾኑን ሓያላት ከም ዝኾኑን ዝገብር ስርዓት እዩ ኩሉ ግዜ እዚ ድማ ፉሹል ፖለቲካ ስለ ዘለዎም ፉሹል ፖለቲካ ኩሉ ግዜ ፉሹል ወታደራዊ ዓቕሚ ዝፈጥረልካ ምክንያቱ ወታደር ብፖለቲካ ትክክለኛ ፖለቲካን ዕላማ እንተሎ ትራዩ ሓያል ወታደር ክህልወካ ዝኽእል ዕላማ እዩ ሰብ ዘቃልፁ ዕላማ ናቱ ቅኑዕ እንተደይ ኮይኑ ንኣብነት ሕጂ ክነግረኩም ሕፅር ኣቢለ ፌር ኮይነ ክነግረኩም ኤርትራውያን እዚ ሕጂ ወሪድና ዘሎ እዚ ናይ ኣቢ ዕንደራ እንተዘይህሉ ነይሩ ናብ ዝኾነ ይኹን ናይ ኢትዮጵያ ኩናት ብፍፁም ኤርትራውያን ይደገፎ ነይሩ ኩናት ሓቂ ንምዝራብ ሳክት በቃ እዚ ኣቢ ቀይሕ ባሕርን ገለን ከይበሎ ከሎ ኤርትራ ፅምቶ ገይራ ንህወሓት ክትሕግዘ እንተዝበሃል ነይሩ ደገፍ ምረኸበ ደኢልኩም ተሓስቡ ሰብኣይ ማሓገዘ ወይ እውን ሰብሲ ኣብ ጎንቲ ሰራዊት ኣይምዃንን ኣብይ ኣሕመድ ግን ዓሻ ስለ ዝኾነ ንኤርትራውያን ናይ መወዳእታ ኣብ ግዜ መለስን ኢህኣደግን እውን ዘይረኣናዮ ዕንደራ ኣብ ልዕሊ ልኡላውነትና ስለ ዝፈጠረ ኣብዚ እዋን እዚ ኣብይ ኣሕመድ ክሽንከረሉ ኩሉ ሰብ እዩ ዝደሊ ስለምንታይ ድሕሪ ሰለፋ እንታይ ተረፋ እዩ ዓቕሚ ስኢኑ እምበር ኩሉ ክገብሮን ኩሉ ነገር ዝብሎ ርኢናዮ ስለ ዘለና ዓቕሚ እንተረኺቡ ድማ ንክገብሮ ድሕር ዝብል ሰብ ከም ዘይኮነ ንህዝቢ ዘይሓለየ ንዓኻ ክሓልየልካ ይክእልኒ ሶ እዚ ነፍሱ ዝኻለ ኣገዳሲ ጉዳይና ንርኢ ዘለና ፋኖ ኣብቲ ናብትን ከይበፅሐ ከሎ ድሮ ነቲ ጉዳይ ባዕሉ ክውድኦ ወዳድኡ ከም ዘሎ ኢና ንርኢ ዘለና እንዳ ብልፅግና ሕፍረት የብሎምን ኢለኩም እንደ ግዜ ደጋግማ ክትብሉን እዮም ንፊልድ ማርሻል ከምግስዎ ከለዉ ረይዎ ምሉእ ሂወቱ ውትድርና ዝተወፈየ ንታሪክ ወታደራዊ ፊሎዞፊ ናይ ኢትዮጵያ ድማ ዝቀየረ ይብልዎ ኣለሱ ክብር አጥልቀው ኖሯል። በዚህ መለዮና በአንዲት ባንዲራ ስር በሰራዊቱ ውስጥ ከታችኛው እርከን በኢትዮጵያ ታሪክ ከፍተኛ ወታደራዊ ማዕረግ እስከሆነው የፊልድ ማርሻልነት ደረጃ ደርሷል። ፊልድ ማርሻሉ ከኤርትራ ጋር በነበረው የዘጠናዎቹ ጦርነትም ሆነ ኢትዮጵያ ሰራዊት ተሳትፎባቸው ስሙን አንቱ ያስባሉት አህጉራዊና ዓለም አቀፍ የሰላም ማስከበር ተልዕኮችን በበላይነት ከመሩት ቁልፍ መኮንኖች አንዱ ናቸው። ይህ ከታች የሰራዊቱ እርከን አንስቶ እስከ ማዕረግ ቁንጮ እስከሆነው ፊልድ ማርሻልነት የዘለቀ ወታደር ቤት ቆይታ በመለዮ የመታመን ለሀገር ክብር ዘብ የመቆምና በሀገር ክብር የመከበር ህይወትን መርቷል። ይህ የእርሳቸው ህይወት ተሞክሮ በሆድና በህሊና መካከል ያለውን እልቆ ቢስ ርቀት መትሮ ያሳያል። ናይ ብሓቂ እዮም ብዕምቆት ዝትንትንዎ ዘለዉ ነቲ ዘለዎ ታሪካዊ ጉዕዞ ናይ ብሓቂ ካብ ታሕቲ ተበጊሱ ንላዕሊ ዝደየበ መራሒ እዮም ዝብልዎ ዘለዉ በታ ዘረቦም ጥራይ እንተሪናዮ እንታይ እዮም ዝብሉ ዘለዉ ተረዲኦም ኣሎ ዝነገሰ ንጉሰይ ዝበረቐ ፀሓየ እዩ ዝብል ዘሎ ምስ ደርጊ ኮይኑ ምውጋእ ጀሚሩ ናይ ደርጊ ወታደር ነይሩ ኣብ ኤርትራ ከይዱ ኣብ ትግራይ ከይዱ ተማሪኹ ድሕሪኡ ናይ ኢህአደግ ወታደር ኮይኑ ናይቶም ዝማረኽዎ ወታደር ኮይኑ ን20 ዓመታት ተቓሊሱ ምሶም ኢህአደግ ምስ ወደቐ ናይ መለስ ወታደር ኮይኑ ናይ ኣቢ ወታደር ኮይኑ ፊልድ ማርሻል ዝብል ማዕረግ ሒዙ ይቐፅል ኣሎ ኣብይ ኣሕመድ ተወሪዱ ጁላ ክቐፅል ምዃኑ ፍሉጥ እዩ ምክንያቱ ኣበጋግሱ ኢኻ ትፈልጥ ኩሉ ግዜ ካብ ታሕቲ ተበጊሱ ብርግፅ ተማሪኹ ስለተበገሰ ካብኣ ተኸፍቕ ክትመፅኦ ይትኽእል እያ ካልእ ኩሉ ኢትስ ኦኬይ ስለዚ ኣብይ ኣሕመድ ክጥንቀቕ ጥራይ ዘለዎ ኣብይ ኣሕመድ ተተኣልዩ ፊልድ ማርሻል ክብዎ ኣይኮኑን ግን ዋላ ዋርድያ እንተገይሮሞ ክቕፅል ይሱ ዕድመ እንተሎ ማለት በታ ዘረባናቶም ጥራይ እንተሪእኻዮም ሲ ምስ ዝመፀ ንጉስ ክቃለስ ፀገም ዘይብሉ ስርዓ መራሒ ምዃኑ እዮም ዝነግሩ ዘለዉ ልክዕ ከምቲ ንሱ ኣብነታዊ ወታደር ኮይኑ ናብ ስልጣን ዝበፅሐ ሰራዊቱ ድማ ቃል ብቃሉ ነቲ ናቱ ኣብነት ዝኽተሉ እዮም ዝመስሉ
ምክንያቱ ፊልድ ማርሻል ክትከውን ድሕሪ ኮይንካ መጀመርያ ክትማረኽ ይዘለካ ተማሪኽካ ሽዑ ምስቶም ዝማረኸካ ክትቃለስ ኣለካ ምስ ፋኖ ምስ ህወሓት ምስ ሸነ ኮይንካ ክትቃለስ ኣለካ ንሳቶም ነቲ ስርዓት ምስ ቀየርዎ ድማ ቦታ ናይ ወታደራዊ ስልጣን ምክንያቱ እቲ መንግስቲ ክሰዓር ስለ ዝኾነ እቲ መንግስቲ ምስ ተኣለየ ንስኻ ኣብቲ ወታደራዊ ስልጣን ቦታ ክህልወካ እዩ ብኡ ጌርካ ድማ እቲ ምሳኻ ዝመፅእ ከም ገለ ኢሉ ብዕልዋ ምስ ከደ ድማ ንስኻ ዕድል ጌርካ ንቅድሚት ክትከይድ ትኽእል ኢኻ ከም ገለ ኢሉ እተ ነገር ተገጣጢምልካ ድማ እታ ኢትዮጵያ ድማ እንተደይፈሪሳ ዕድል ኣለካ ፊልድ ማርሻል ወይ ካ ጀነራል ክትከውን ከም ባጫ ደበለ ዝኣክል ኣብነት ስለ ዘለዎም እቶም ወታደራት ኣብዚያ ከምዚ ዓይነት ሃገር ክትመውጥ ጥራይ ደይብልካ ተመይትካ ተወዲያ ለዛንተኻ እንተለኻ ግን ብፍላይ እንተ ተማሪኽካ ፅቡቕ ትኬት ኣለካ ንላዕሊ ክትከይድ ምናልባት እታ መልእኽቲ ከመሓላልፍዋ ዝደልዩ እሳያ ክትከውን ትኽእል ኪኑ ካልእ የለን ሓንቲ ዓውደ ኩናት ድብልዋ ዘሎ ብኻልእ ብጎጃም ድማ ሰሚዕና ክንሃልፍ ታላቅ ድል የተገኘው እነ ጀነራል መሐመድ ተሰማ የተማመኑበትን ጦር በጮቄ ተራራ አቅራቢያ በሚገኙ አካባቢዎች ላይ በርካታ ጦሩን አሰማርቶ ነበር። በተደረገው ውጊያ ብዛት ያለው የአገዛዝ ጦር ከነትጥቁ ለፋኖ እጅ መስጠቱንና በርካታው ኃይሉ እንደተመታበት ነው መረጃዎች እያመላከቱ የሚገኙት። የብልጽግና ከፍተኛ ጦር ከም ንሪኦ ዘለና ብልጽግና ብኩሉ ነገር ኣይቀደወን ኣሎ ዝበሃል ዘሎ እዚ እዩ ኣብ ካልእ ኣብ ጎጃም እንተኸድካ ከቢድ ዝኾነ ስዕረት ከም ዝገጥሞ ዘለዎን እቲ ቁፅርን ሞራልን ናይቲ ፋኖ ዝበሃል ዘሎ ብፍላይ ናይ ኣብ ኩሉ ወገናት ዘሎ ፋኖ ኣዝዩ ሓይሉ ከም ዘሎ እዮም ዝነግሩ ዘለዉ ብፍላይ እዚ ኣብ ምብራቅ ጎጃም ኣጋጢሞም ዝበሃል ዘሎ ድማ ናይ ብሓቂ ሓያል ዝኾነ ወታደራዊ ዓቕሚ ብልጽግና ኩሉ ዓቕምታቱ ሒዙ ቀሪቡ ነይሩ እዚ ቦታ እዚ ከቢድ ስዕረት ድማ ይወሪድዎ ዘሎ ንኣብነት እንታይ ብሎ ኣለዉ እዚ ስታተስ government attempts to use 6 divisions failed forces retreated from Sinan and Sade ስለዚ 6 ክፍለ ሰራዊታት ሒዙ የቐርብ ከም ዝነበረን ምዝ ኩሉ ድማ ክሰብጠ ከም ዘይከኣለ ብግምጣሉ ትያቶም ብዙሕ ኣፅዋራት ከም ዝማርኹ ዘለዉ እዮም ዝነግሩ ዘለዉ እቲ ሞራል ድማ ብኡ መንገዲ ማለት እዩ ስለዚ ኣገን እቲ ኩናት ኣብዪ ኣሕመድ ሓፍኮፍ ዘብሎ ዘሎ ኣብ ባይታ ዝወርዶ ዘሎ ስዕረት ከቢድ ስለ ዝኾነ ጥራይ እዩ anyway ብዙሓት ሰራዊት ካብ ንብልጽግና እናገደፉ ናብ ፋኖ ይሕወስኹም ዘለዉ እዩ ዝንገር እዚ ቃልሲ እዚ ክንዲዚ ዝኣክል ውዕውዕ ቃልሲ ናይ ኣምሓራ ኣብዪ ኣሕመድ ኣብ ሓደ ግዜ ቀልቢሱ ኣብ ናቱ ዕላማ ከውዕሎ ኽእል እዩ ኣብ ናቱ ኣጀንዳ ከውዕሎ ኽእል እዩ ወይ እውን ገለ ፖለቲካዊ መፍትሒ ክገብረሉ ኽእል እዩ ክትብል ኣዝዩ ከቢድ እዩ ቨሪ ዲፊካልት ምክንያቱ ክንዲዚ ዝኣክል ቃልሲ ዝገብር ዘሎ ሰብ ክትቅሽሻ ይትኽእል ኢኻ ነቶም መራሕቲ ገንዘብ ተሂብካ እውን ክግለፉ እዮም እቶም መራሕቲ I don't think ክንዲዚ ዓይነት ዌይቭ ምንቅስቃስ እሞ ኣብ ከምዚ ዓይነት ስምረት በፂሑ ዘሎ ብዙሕ ነገር ክትገብሮ ትኽእል የብልካን ንኣቢሲ ካብ ሕጂ ቦርሳኻ ጠርንፍታ እቲ ዝሕዝን ክፋሉ ናይ ኣቢ ዕድል ዘይገበረ ምዃኑ እንታይ እዩ እታ መህደሚቱ ቦታ እውን ጥዕና ረኪባ ስለ ዘየላ እዩ ሓደ ካብቲ ንኣቢ ኣሻቓሊ ክኸውን ዝኽእል ጉዳይ እታ ክሃድመላ ናብኣ ክነብርን ኢሉ ዝሓስባ ዝነበረ ቦታ እውን ንባዕላ ንሳ ርጉእ ቦታ ብዘይ ምዃኑ ከቢድ ፈተና እዩ ገጢምዎ ዘሎ እዩ ዝበሃል ምክንያቱ ኢማራት ንባዕላ ኣይጠዓማን ኣሎ ስለዚ ኢማራት ስለዘይጠዓማ ዋላ ክሃድመሉ ኢሉ ዝተኣማምነሉ ዘሎ ቦታ እውን ዘተኣማምን ኣይኮነን he might face other bigger problems ምክንያቱ ኣፍኮርስ ንዕኡ ዘይትኸውን ኢትዮጵያ ወይ እውን ኢማራት ንዕኡ ዝኸውን ቦታ የብላን ክንብል ኣይንኽእል ኢና ካልኦት እውን ክቕበልዎ ይኽእሉ ኮኑ but at the end of the day ኣብዪ ኣሕመድ እታ ገመድ ናቱ ጠቕልሎ ትኸይድ ኣላ ናው ብዙሕ ግዜ ክንዛረብ ከለና ብወታደራዊ ዓይነት ጥራይ ክፈርስ ዝኽእል ስርዓት ኢና ንሓስብ ዘለና ግን ከምኡ ይኮነን ስርዓት ክፈርስ ከሎ ብዙሕ ነገራት ክገጣጠሙ ክኽእሉ ኣሎ ሓደ ካብኣቶም ቁጠባ እዩ ቁጠባ ኣብዪ ኣሕመድ ምስቲ ዘሎ ሓያል ፖለቲካዊ ፀገም ኣብ ቁጠባ ከቢድ ብድሆ ይገጥሞ ከም ዘሎ ንነዊሕ እዋን ኣይገለፅኩልኩም ግን ብዙሕ ኣርቲክልስ ወፂኡ ኣሎ ብብሉምበርግ ዝወፀ ኣሎ ሓደ ኣርቲክል ካልኦት እውን ከምኡ ሓደ ካብቲ ዝብልዎ ዘለዉ እዚ IMF ዝበሃል ዝፈጠረሉ ሸረኽ ጥራይሲ ነቲ ብልጽግና ክንዲምንታይ ሕቁ ከም ዝጎዘዮ ምክንያቱ እቲ ኣስገዳድ ገይሮም ዘእተውሉ ናይ IMF ኩነታት ንቁጠባ ናይ ኢትዮጵያ ብክንደይ ቢልዮን ኣውዲቑ እዮም ዝብል ዘለዉ ተኣምር ኮይና ንሰምዕ ዘለና ብክንደይ ዓመታት ክትመልሶ ዘይትኽእል ክሳራ ፕሮፌሰር ተሾመ እንግዲህ በመግቢያ ላይ ወደ አነሳሁት አንድ መረጃ ልምጣና በሱ ላይ ደግሞ የእርሶን አስተያየት እንስማ። የአውሮፓ ህብረት
አንድ መረጃ ወጥቷል። በአዲስ አበባ በነበራቸው ቆይታ የተለያዩ መረጃዎችን ሲያወጡ የነበሩት የህብረቱ ባለስልጣናት በጉዳዩ ላይ የተናገሩት ነገር አለ። 50 ቢሊዮን የአሜሪካን ዶላር ኢትዮጵያ ከዓመታዊ ምርቷ ዝቅ ማለቱን ወይም ደግሞ መውረዱን ገልጿል። ይህ ደግሞ ከብር የመግዛት አቅም እንዲወርድ መደረጉ ጋር ተያይዞ የመጣ እንደሆነ ተጠቅሷል። እስቲ ስለዚህ ጉዳይ የእርሶ ኢኮኖሚያዊ እይታ ምን ሊመስል ይችላል? 50 ቢሊዮን ዶላር በጣም ግሩም የሆነ ጥያቄ ነው። ለማብራራት እሞክራለሁ። እጅንታይም ዝብሉ ዘለው IMF ኢትዮጵያ ነቲ ብርናታ ፍሎቲንግ ሬት ኣብ ዕዳጋ ንክወሰን ዋጉ ኣገዲዶም ናብዚ መንገዲ እዚ እትየሞም። ስለዚ ኣነ ያው ተመክሮ ነይሩኒ ኣብቲ ዓድቲ ኣብ ዝኸደሉ ዝነበርኩ ኣብያ ኣብ ዝመፀሉ ናይ መጀመርያ ግዜ ማለት እዩ $100 ብ let's say 36 دقيقة نيرة 3600 نيرة so I don't know كندي هنقول 3600 دماغ زبالة شرفت ركبوا وزيا زنبروا لك زي ذكر بجمرة كخيط كله كل 500 والنيري so بحفشة $100 هيبكا وحد جنزبي خطوة سد نير كاتقنا ترجعون له الجنازي تغيرمو يروى تباهلو لومي زغير وانو $100 كندي كم زلو let me check up the honest كمال اب لومي كما يهلو it's just crazy I don't know 170 عن اللغة إذا عينت ناي باتيرا منقول قال نتي GDP nominal GDP زبحال وصلنا نتي GDP ب$5 بليون تريد ولا $50 بليون وطبعا إثيوبيا let's say 100 بليون تنيرو 5 بليون كوينو الحج بسنكت الزغبابة فطروا ناي باتيرا values لازو دغه وطبعا إثيوبيا $5 بليون كابتناتو زلك على زنبرة ودي لهم زلوا يزنكر it's a disaster again IMF سلوز كبرو nobody cares about this እሺ ጥንቃቄ ያስፈልጋል በኔ በኩል ምክንያቱም ይሄን ለማስረዳት ትንሽ ከበድ ስለሚል ግን እሞክራለሁኝ በኖሚናል ይባላል ወይንም በተመሳሳይ ዋጋ እንደማለት ያህል ነው 50 ቢሊዮን ወደ ታች መውረዱ ግልጽ ነው ታይቷል ይሄም የሆነበት የኢኮኖሚ ምርት ጠፋ ማለት ሳይሆን የተመረተው ኢትዮጵያ ውስጥ ያመረተችው በጠቅላላው በዶላር ሲታይ ማለት ነው በዶላር ሲታይ ወደ ታች ወርዷል ማለት ነው ይሄም የሆነበት ምክንያት ከዲቫሉዌሽን በኋላ ነው የምንዛሬውን ዋጋ ወደ ታች እንጂ ኢኮኖሚስት ስለዝኾነ ነቲ ጉዳይቲ ከጋጌ ጥንቅቕ ኢሉ ዝገልጾ ዘሎ እቲ ቫልዩ ናይቲ ቁጠባ እዩ እምበር እቲ ኢትዮጵያ ብኩሉ ደረጃ ከሲራ ክንብል ዘስምዕ ነገር ኣይኮነ ምክንያቱ እቲ ቫሉዌሽን ንሓደ ነገር ሲ ኖሚናል ክትብሎ ከለካ ገዛ ክራይካ ንኣብነት 1500 እንድሕር ኮይኑ ዶላር ቫልዩ ናቱ እናጎደለ ከይድ ከሎ 1500 ይብሉካ እንተሎ 1500 ኣይኮንካ ትኸፍል ዘለካ ትሕቲኻ ትኸፍል ዘለካ ፐርቼዚንግ ፓወር ናይ ምግዛእ ዓቕሚ ናይቲ ገንዘብ እናጎደለ ስለ ዝኸይድ ዘሎ ናይ ኢትዮጵያ ድማ ብሰንኪ ዝተፈጠረ ናይ ዶላር ቫልዩ ባጤራ ናቶም መሬት ስለ ዝዘበተ እቲ ቁጠባ ናቶም ብዶላር ክልካዕ ከሎ ብ$50 ቢሊዮን ጎዲሉ ከም ዘሎ እዩ ከረዲ ዝፍትን ዘሎ ኦል ኢን ኦል ዋላ እኳ እቲ ኖሚናል ቫልዩ ንብሎ ብዙሕ ሽማዊ ቁፅሪ እንትኾነ እቲ ሪል ቫልዩ እቲ ዝቁፀር ሪል ቫልዩ ኤንድ ኖሚናል ቫልዩ ኢልና ንፈላለዩ ኣብ ቁጠባ እቲ ኖሚናል ማለት እቲ ብቁፅሪ ዝልካዕ እዩ እቲ ሪል ማለት ግን እቲ ትክክለኛ ንሱ ዘንፀባርቆ ማለት እዩ ብሓፈሻ ኣብቲ ኖሚናሊ ኢትዮጵያ ኣብተን ላዕለዎት ጂዲፒ ዘለወን ኣብ ኢትዮጵያ እንተ ነይራ ብ$50 ቢልዮን ጎዲሉ ስለ ዘሎ ሕጂ ኣብቲ ሊስታ ንታሕታን ቆልቂላ ኣላ ማለት እዩ ስለዚ ኢትዮጵያ has shifted from viewing sea access as a taboo topic to a matter of survival for 100 so diplomatic shift Ethiopia's I don't know ተፈላለየ ኣርሳት ትራንስሌት ገይሩለይ ስለ ዘሎ ኣብዚ ነተን ቅድሚት ዘለዋ ጥራይ ስለ ዝገለፅኩልኩም እዩ ብሓፈሻ እታ ናይ 50 ቢልዮን ናይቲ IMF-ን ክልቲአን ተሓሒዙ እዩ ዝዛረብ ዘሎ እቲ ኣብይ ኣሕመድ ናይ ታክስ ናይቲ ናይ ኢንፍሌሽን ናይ ዝቕባበ ይፈጢሩሉ ዘሎ ኣብ ልዕሊ ህዝቢ ሓደ ካብቲ ፖለቲካዊ ቅልውላው ኣናኢስካ ክረአ ዝኽእል ከም ዘይኮነ እዮም ዝነብሩ ምክንያቱ እቲ ህዝቢ ስኩዊዝድ ኮይኑ ኣሎ ተጨቢጡ ኣሎ ከምኡ ድማ IMF እንታይ ገብረሎ ይብሉ ኣለዉ ብዙሕ ኢንካም ጀነሬት ክትገብር ኣለካ ብዙሕ ታክስ ኢንካም ከተምፅእ ኣለካ ይብሉ ኣለዉ ስለምንታይ ነቲ ዕዳ መኽፈሊ ወርሓዊ ወይ ከዓ ኣብ ኮርተር ዝውሃብ ስለ ዘሎ እቲ ገንዘብቲ ድማ ፕሪንት ክገብሮ ዘይኮንካ ተዳ ካብ ታክስ ኮሌክሽን ብትክክለኛ ኖርማል መንግስቲ ኣታውናቱ ካብ ታክስስ እዩ
ወይ ወርቂ ሸይጡ ድዩ ካል ማዕድና ሸይጡ ክረክቦ ክኽእል ኣለዎ ተዘየለ በዓልካ ፕሪንት ጌርካ ትገብሮ ቅቡል ኣይኮነን ብኣይኤምኤፍ ኢንፋክት ፕሪንት ክትገብር እውን ኣይፍቅዱልካን እዮም ስለዚ ንኩሉ ህዝቢ ልዕሊ ዓቐኑ ታክስ ክገብረሉ ክኽእል ኣሎ ምንታን ነተን ዘድልያ ዘለዋ ወለዳት ተቕርበሎም ቡ ገይሮም ድማ ንዕን ተቐሪቡ ተወሳኺ ዕዳ ይህብዎ ማለት እዩ መመሊሱ ድማ ንሱ ኣብቲ ናቶም መፃወድያ ይኣቱ ልክዕ ከምዚ ብኢንፊጅን ዝንቀሳቐስ ሰብ ኢንፊጅን ክትህቦ ኩሉ ነገር ዝሸጠን ሸይጡ ነተን ገንዘብ ናይ ኢንፊጅን የምፃልካ ስኻ ኢንፊጅን ትቦ ፅባሕ ንጎ ድማ ተመሳሳሊ ሰርክል ቪሽስ ሰርክል ኣባ ዝነብር ከማያ ኮይናቱ ዘላ ይብለሎ ናው ኣብይ ኣሕመድ ሓንቲ ባክኣፕ ፕላን ኣላቱ ኩሉ እዚ ንሪኦ ዘለና ቀሊል ኣይኮነን እቲ ጉዳይ ግን ሓንቲ ባክኣፕ ኣላቱ እሳ ድማ ገለ እንተኾነሲ መህደምሲ ክህልዎ ይፅዕር እቲ መህደሚ ክኾነ ኢሉ ዝፅዕሮ ዘሎ ሃገር ድማ ኢማራት እዩ ፀገም ኢማራት ንባዕሉ ኣይጣዕሞን ስለ ዘሎ እዩ ለስና ኣብዚ Between Saudi Arabia and the UAE is growing. Saudi Arabia is tightening the financial screws with bank transfers headed from the kingdom to the UAE now facing extra scrutiny. According to reports, a number of businesses claim they face serious problems moving money from Saudi Arabia into the UAE. Saudi Arabia's central bank earlier this year instructed major banks to apply enhanced checks to ሓደ ካብቲ ኢማራት ከቢድ ብድሆ ዝኾና ነገር እንተሎ ናይ ቁጠባዊ ናብቲ ንቡር ቁጠባ ንኽትመለስ እዩ ለትሰይ ፃዓዱ ወይ እውን ካልኦት ህዝብታት ካብ ኤውሮጳን ካብ ኣሜሪካን ተረጋጊዮም ናብ ኢማራት ኢንቨስት ክገብሩ ክሓስብ ይክእሉን እዮም ናብዘን ዝሓለፋ 6 ወርሒ ጥዑይ ኣእምሮ ዘለዎ ኣንለስ ተሰሪቁ ዝመፀ ገንዘብ ግን መዕለቢ ዘይብሉ ስለዝኾነ ናብኡ ክትከይድ ትኽእል ኢኻ ጥዑይ ኣእምሮ ዘለዎ ሰብ ግን ኣብዚ ሕጂ ዘሎ ኩነታት ወላ እውን ናብ ኢማራት ክኸይድ ዘሎ እንተኾነ ክፅበይ ዘለዎ ገንዘብ እንተኮይኑ እዚ ናብ ዝቃፀል ዘሎ ገዛ ሒዝካ ኣይትኸይድን ኢኻ ሳብቲ ሓዊ ዝጠፍእ ክፅበ ኣለካ ናው ኮይኑ ተሪፉ እንታይ ክግበር ዝኽእል እቲ ቁጠባ ዊዝን እቲ ሪጅን ዘሎ ስዑድያን ኢማራትን ቀጠርን ኩሎም ኣብኡ እዮም ዘለዉ ንሓትሕዶም ዝገብርዎ ቁጠባ ንግዚኡ ከካይዶም ምኽኣለ ነይሩ እንተኾነ ስዑድ ዓረብ ሓደ ዓብዪ ቁጠባ ወይ እውን ብዙሕ ህዝቢ ዘለዎ ዝኾነ ይኹን ገንዘብ ካብ ተዓዱ ናብ ኢማራት ክኸይድ ፍቓደኛ ኣይኮነን ዘሎ ሕጂ ነቲ ኩሉ ንግዲ ጠጠው ከብሎ ስለ ዘይደሊ ዘሎ እንታይ ዝገብር ኩሉ ግዜ ሃገር ነቲ ንግዲ ክዕቅፍ ዝደልዩ መንግስቲ እንታይ ዝገብር ኣብ ባንኪ እዩ ሽግር ዝፈጥር ነቲ ትራንዛክሽንስ ስሙዝ ከም ዘይከውን ይገብሮ መሰናኽላት የብዝሓሉ ኢኻ እንታይ እሱ ንግዲ ምቹእ ከም ዘይኮነ ጠጠው ተበልካዮ ካልእ ፀገም ክፈጥረልካ ስለ ዝኽእል እንታይ ትገብር ዕንቅፋት ትፈጥር እቲ ዕንቅፋት ድማ ንብዙሓት ኢንቨስተርስ ይህድሞም ማለት እዩ እዚ ማለት ያ ማለት እዩ ስዑድያ ዘይተኣደነ ገንዘብ እዩ ኣብ ኢማራት ኢንቨስት ኮይኑ ዘሎ this is going to impact ኢማራት ብዓቢ ደረጃ ካስያ ዝኽእል እዩ ሓደ ዓብዪ ዕዳጋ እዩ ኢንፋክት እቲ ስዑድያ ዝበሃል ከም ዕዳጋ ክትሪኦ ከለኻ እቲ ኤርላይንስ ናቱ ጥራይሲ ብኢማራት ዶሚኔት ዝኾነ እዩ ዱባይ እቲ ኢማራት ኤርዌይስ ኤርላይንስ ወላ እቲ እትሓድ ዝበሃል ወላ እቲ ካልኦት ኩላቶም ነቲ ሰፊሕ ዝኾነ ዕዳጋ ናይ ስዑድያ ምቹእ ዝኾነ ዝብልዎ ድማ ክሳብ ሎሚ ክበልዕዎ እዮም ፀኒሖም ሪል ስቴት ናይ ዱባይ ብዙሓት ደቂ ስዑድያ እዮም ኢንቨስት ገይሮም ዘለዉ ዘይተኣደነ ገንዘብ ያወጣ ኢንቨስት ኮይኑ ዘሎ ስለዚ ሓደ ካብ ሕጂ ንድሓር ናብኡ ኢንቨስት ከም ዘይገብሩ ተገይሩ ኣሎ ኦልሞስት ካልኣይ ድማ ዋላ እውን ነቲ ተገይሩ ዘሎ ብዝተኻለ መንገዲ ናብ ዓዶም ክመልስዎ ከም ዝኽእሉ ከም ዘለዎም ፀቕጢ ይግበረሎም ኣሎ and we're not talking about European countries ኣብ ኤውሮጳ ሲ ነቲ መንግስቲ ኮሚቴ ልካ ባዕልካ ትፈልጥ ኢልካ ክትከይድ ትኽእል ኢኻ ምክንያቱ መሰላ ስለ ዘለካ ኣብዚኣቶም ዜግነትካ ክምጥልካ ክእሉ እዮም እቲ ካልኣይ ሃገርካ ዜግነት እውን ከሂበካ ክእል እዩ ሶ ክትጓሓፍ ትኽእል ኢኻ ሃገራት ዓረብ ዲሞክራሲያውያን ዝመሰለ ዲሞክራሲ ዝበሃል የለን ድሕሪ ስዑድያዊ ሓደ ቢልዮነር ካብቲ ናቶም ትእዛዝ ወፅዩ ኣንለስ ኢማራት ዜግነት ክትቦ እንተደይ ኮይና ስዑድያ ከተፍሮ ናይ ግድን እዮ ሰጥለጥ ኢሉ እዩ ምስኦም ዝኸይድ ሕጂ መሓመድ ቢን ሰልማን ድማ ኣብ ስልጣን ክመፅእ ከለዉ ቅድሚኡ ከማ ገይሩ ኣሰንቢድዎም ነቶም ሃብታማት ስለዚ እዚ ንሪኦ ዘለና ጉዳይ ኣብ መንጎ ዘን ክልቲአን ሃገራት ዘሎ ኢማራት ኣብ ሽግር እንድያ ደላ ካብቲ ሽግር እቲ ግን ከምዘይ ትወፅእ ገይሮም ይሃስይዋ ከም ዘለዎ እዩ ዝነገር ዘሎ እዚ ከዓ እንታይ ዘርእየካ ኣብ መንጎ ክልቲአን ዘሎ ሃገር ኣብ መንጎ ክልቲአን ዘሎ ፀገም ፍኸም እናበለ ይኸይድ ኣሎ ግን ከቢድ ፀገም እዩ ብቐሊሉ ክፍታሕ ዝኽእል ከም ዘይኮነ ኢና ንርኢ ዘለና ንሱዳናውያን እዚ ከም ሓደ ፀጋ እዩ ዝርአ ስለምንታይ ኢማራት ክትሽገር ከላ ኢዳ ክሓፅር ይኽእል እዩ ክትገብሮ ትኽእል ደገፋት ክጎድል ይኽእል እዩ እሱ ድማ ንሱዳናውያን ልኡላውነቶም ንኸረጋግፁ ሃገሮም ንከውሕሱ ክሕግዞም ይኽእል እዩ ኣጋይን ከመይ ኢሉ ዝተተኣሳሰረ ነገራት ምዃኑ ንክንፈልጥ ኢለ እዚ ኢማራት ነገራት ይከብዳ ኣሎ ኦፍኮርስ ብዙሕ ካሽ ዝተቐመጠ ኣለዎም ኣብ ኣሜሪካ ኣብቲ ስቶክ ማርኬት ናይ ኣሜሪካን ገለን
قربت اللي شيء طبنا تكوينات ناي إمارات ناي سودان نكنا وحوه كندوك سارة زمس قالهم كنا بلاي نغلينا but ولا حنت سأقام كم زي قات أمك خدوا خليهم زبال زرباقني يلا they really have a serious problem كتبوا you know sophisticated كتبوا كله كغليجن شدش تور حكي صراحة كان تخيل كا زي سنبت كتباقني يلا معناته مبزحته تقطبنا إمارات دبي ترى يوصلوا دبي زي كل تيم infrastructure سرحتني عايز عليه نسرحتني هاتي لستقبري التوريست سيل استحانة إمبر أبتهاجر زلوا زبي كتكملون هيكل نت infrastructure أو زلوا سلزي كتكملون سلزي هيكل كعقبون هيكلني maintain كقبري هيكلني سلزي نايزين هجراتياتن حماق نقدر كمس إذا خلق كوينو يسمعك هذا حماق بخمي من قدي كمس انتهي كمسل ن جزية زقدف كوينو أبز حجين ريزلنا كنا تادجن نبحكي التفناناتن ناقص عليه زخيزلو نخلت يوم دما باشاي حوتز بهالكالو نزاز دركبه نا صف أزوع الزلو نابو خانس كرسكه حوتز تاقب. These declared a naval blockade on Saudi Arabia last month, and since then they're making good on it. The Red Sea is no less than an active war zone. On Tuesday, the Houthi news agency Sabah confirmed the group had targeted the Aramco oil refinery in Jazan, which sits on Saudi Arabia's southern. كم ذاتري وتحوتي زبهال قطالي ني سعودية تشالنج مزقبر أيو زون أكلنا تعلام أيو تعلام هذا ما نتناقرات خليج إيران التناقر سفيحو تقرات سفيحو واصلو زلو إذن هقرات خليج دما إذن يحوتي من قصة أسكيتي جمرن تاي بلان إيران ذكروا أنتو غينكم ني أمريكا دفافيا ويكا أمريكا دفافياتن ناي أقار كوينات ويكا كبيت كوينات أنصار إيران نخو قبرو تدفافو بنيريا حجي أحسبوني كمان حوتي كي ورم يمزفر زلو حوتي كندي كأي مسمر سجير له ولا حنت قبر ملتي لن كان سعودية الزخا هذا نقدر ترايز نقرأك فرهيز نقرأك حيلي يكون زريك تعقسونا يكون سعودية هذا حيلي كارمكا تجمير قبر ملتي تدهيب كم زغز الفلوتي مغنياته بمسرته حتى أقامت له زلوي زهر بكا زلوي سخونة أقام على الناس لازم زلوي جي قلت من قد الله كانت تسقم ويبطولا افتحيو ويبغلزم كافتحيو أبت أولا خد كيد أيتدلني خا أتليس أيترأينكم أب حيل ده ما يفتن كان سلازي تقول داي نحوتي تبوظ هنا مالسي خايب كذا لا سعودي حوتي ده ما قلت لك ساماس سخون يكون challenge ويكا بتأولاديو بحيدي سخون زبدو حيلك سابز منس قلت لي سعودي هذا ما أبز كبيز ولا من كراقرية زلا ولا حجزي إمارات حريمات ولد اللاون حوتي يروى كون خليو حوتي زقبرها إيران يتحتتلونيا هناتو حوتي نفسه زخالي حيل سلا زغني نسوس قبرو نسوس رايز حتى تلي يمزولو كوينو تعرفوا إذا قد دايزيا نابي ياخد كيد انتا يكون مسألة دليلك إذا هقرات خليج كبيت زخونة فتنايز اللون إن فاكت بعد السعودية كان مهرت أسفا مغرات اتغير بحر قريفا كالا أمارات إيدا ليا خمزة اللوائز نقر كالا الترناتيف فكا بمريد غير كاديو ببحر بعمان غير كاديو قلا غير كا ندادو تشوطور لمن قديهم زدلو يزلو سلمتاي تكونتات محاورون بزينا إيران فقط أمريكا كتطحنوا ما يدخلنا بزينا إيران فقط دما كجبار زغل بزوح نجر كله يكلني إذن كلته وش ما تحرموزن قيح بحري لوكير كيوم السعودية بزوح نجر كجبري كلني أوف كورس بسويس كانال جيرون كل اليوم كشطوا يوم سلمتاي التندادي يدلس له زلا بداقة ولا كل تبلك ولا نعم بقوا عزيز وسخلوا التندادي أبزوانزي يدلس له زلوا زجاج الكيت سني أبزوانزي نحاول رجل بخمسة من قدي شيء كخت عوض هيدخلنا. سلزي إيران بس قليل مثل استراتيجياتها نعلم ملو يا أكتر بلا تزلا. تحوتي زبالد ما نفس وكفس قمت إيران تقبر زلا ببقى عتي قبر له. سلزي حوتي أنا قربيت نايم. أنا نسأل من دغنايم. سلزي مسحوتي كسب حجي زخون يكون تعجب زي مهلا ونعنا كساك النوسك هذا فترة لنا نجري يلا. حوتي تديك أسكاس كايو أبزي تنكف كاي كيدني. basically بعد السعودية أبزح نجر ولا نزو كينات كي جمرون كوسو يمكوس كيسمو كبيران قبرو خيدوم نايتي سوبريم ليدر ناتوم نابت قبرنا يروم تملز نبرتنا فريد سلمتها تمليساي لبس تجمرة كوي تدبدبكو بالسعودية تجمر وجمرة انتايو محاسيبا ما يرتعنني زغونة إذا حجوز الله قداي بخلو شنكر كر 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 زبالي حقرات خليج دما بتبي إيران بزر ما بحثي مواصو يرغبنا له كم زيا إلى خلتا قداي دما بعد السودان نتك جبر زجبو كجبر زلوا سلمتاي ولو فانو ولو TDF تنا تقرأ حيلي أبزي حج مدرخ زلاتا
ነገር ኩላ ቀውጥ ኮይና ከላ take your chances እጂ ከይድካ ዘድልየካ ኣስሊጥካ ኣነ ኣብ ድማ ሎሚኻ ኣዘንጋ ዓቢልካ ቤላ ጌርካ ክትሕርሞ ትኽእል ስለምንታይ ንፀላኢኻሲ ኣብ ብኮ ዘለዎ ግዜ ኢኻ ትመፅእ ዘለካ vulnerability ናቱ ርኢኻ ኢኻ ትመፅእ ዘለካ there is another factor ኣብዚኻ ኣብይ ኣሕመድ ፀላእቱ እልቢ የብሎምን Once back into the Nile dispute. Washington says it is ready to restart mediation between Egypt and Ethiopia, as Cairo continues to draw red lines for Addis Ababa over the future of the river. Now, reports suggest that Trump's senior advisor for African and Arab affairs, Masad Boulos, said that Washington is ready to resume mediation over the Grand Ethiopian Renaissance Dam. Washington wants Egypt and Ethiopia back at the negotiating table to decide who controls the water releases, who manages drought periods, and who writes the rules for... كم تريوا زلهم إثيوبيا أبنت أنا سفح أجرجر أبزلات اللو جزية تغلالا زخونة يكون leverage أبزي بالله جزية زخونة يكون صبلتنا أنت سمع عمتنا أبزي بالله جزية طيب لو مالو أمريكا نقبسن ناي إثيوبيان زررب كجبر يبللو أزي نفسه زخالة ني بلتقنا إثيوبيان مرديو سلمتاي أبت أولاك تمسخلها أبايتا صبلتنا تمزلو وكات رايح أبت أولاد عوت هاي مالتي زي أب بوليتيكا نحريقة ኢትዮጵያ ከቢድ ዝኾነ ፖለቲካዊ ቅልውላው ገጢሙ ኣሎ ኣብዚ ጉዳይ እዚ ምስ ግብፂ ዝዛረቡ ዘለዉ እውን ውሽጣዊ ፖለቲካ ንክጠቕሞም ኢሎም እምበር ንግብፂ ክምክት ዝኽእል ዓቕሚ ስለ ዘለዎም ኣይኮነን እንታይ ማለት እዚ ኣብይ ኣሕመድ ኣብዚ እዋን እዚ ዓበይቲ ነጥብታት ሒዙ ደገፍ ክረክብ ኣይክእልን እዩ ኩነታቱ ስለ ዝርዮ ዘሎ ውሽጣዊ ፀገማቱ ስለ ዝረአ ዘሎ ግብፂ እያ ዝያዳ ኣድቫንቴጅ ክህልዋ ዝኽእል ኣሜሪካ ድማ ርዱእ ዝኾነ ዶናልድ ትራምፕ ፀቅላይ ግብፅን ናይ ኣልሲስን እዩ ስለዚ ኢትዮጵያ ኣብይ ኣሕመድ ዝኾነ ይኹን ኣይፈተነን ኣሎ ኣብዚ ጉዳይ እዚ ኣብ ከምዚ ኩነታት ድማ ኣብ ጣውላ ዝርርብ ክጅመር ኣለዎ ይብሉ እንተለዉ ሓደ ኣብይ ኣሕመድ እምብለይ ክብል ይኽእል ከምቲ ዝሓለፈ ወል እምብለይ እንተኢሉ 2 ዓመት ኣለዎ ዶናልድ ትራምፕ ቀሊል ክኾኖም ኣይከነን ሕራይ እንድሕር ኢሉ ድማ እቲ ጉዳይ ክቐልል ኣይኮነን እታ ሽጣራ ናቱ ቅድሚ ሕጂ ዝተጠቀማ ድማ ኩሎም ይፈልጥዎ እዮም ሕራይ እናበልካ ሕርር ኣቢልካ ዶናልድ ትራምፕ ካብ ስልጣኑ ክሳብ ዝግለፍ ተፀቢኻ ድሕሪኡ እምብለይ ምባል ዝገበራን ዝተፃወተላን ካርድያ ነይራ ሕጂ ካልኣይ ግዜ ክደግማ እውን ከቢድ ይክኸውን ዝኾነ ኣብዚ እውን እንተኾነ ምስ ኣሜሪካ ምስ ዶናልድ ትራምፕ ዘገራጩ መርገፂ ክወስድ ስለ ዝኽእል ከቢድ ዝኾነ ፀገም ክፈጥረሉ እዩ ግብፂ ድማ ኩሉ እቲ ኩነታት መዝሚዛ ኣብቲ ዝደኸመት ግዜ ከሎ እንታይ ትገብረላ ናታ ጠለባት ከተሕይል እያ ንኣብይ ኣሕመድ ድማ ምናልባት ስልጣኑ ተገድሶት ኮይንካ ፀቕጢ ጌርካ ኢዱ ዓፂፍካ ንግብፂ ዝምችእ ስጉምቲ ክወስድ እዮም ጎኒ ጎኒ ድማ ሕቶ ናይ ባሕሪ ዝበሃል ከም ጭሕሚ ሰብኣይ ጌርካ ከም ጭሕሚ ሰበይቲ ጌርካ ቅበፆ ክብልዎ እዮም ምክንያቱ እቲ ዘለዎ ኮንዲሽን እቲ ዘለዎ ሲቹዌሽን ብዙሕ ኣብ ጣውላ ንክዛረብ ከኽእሎ ስለ ዘይክእል እዚ ሕጂ ንከታተሎ ዘለና ብብዙሕ መንገዲ ዝተፈላለየ ትርጉም ክወሃቦ ዝኽእል እዩ ገይን ዶናልድ ትራምፕ ካብ ድራማ ክወፅእ ስለ ዘይከኣለ ክሳብ ሕጂ ክንምንታይ ግዜ ሂቡ ነዚ ጉዳይ እዚ ከዘራርቦም ይኽእል ኣብ ሽምግልና ክእትዎምን ከብሎምን ይኽእል ብዙሕ ክንዛረበሉ ንኽእል ኣርእስቲ ይኮነን ግን እቲ ኣብዚ ክንሪኦ ንኽእል ወይ እውን ሰብ ክግንዘቦ ዘለዎ ግብፂ ነዚ ሕጂ ዘሎ ኩነታት ክምዝምዝዎን ክጥቀምሉን ክፍትን እዮም that's always how it works ሓደክ ንናቱ ፖዚሽን ማክሲመም ክጥቀመሉ እዩ ዝፍትን ካልእ ኣብይ ኣሕመድ ለንቀነ ኣደኖ እንታይ ወሪድዎ ብዙ ዜና እዩ ዝወፅእ ዘሎ ካብቲ ዓዲ ናይ ኣምባሳደር ናይ ስዑድያ ናይ ጣልያን ጥሪ ዝወሎ ይበሃል ኣሎ ፐርሶና ናን ግራታ ኢሉ ነቲ ኣምባሳደር ናይ ጣልያን ካብ ኢትዮጵያ ቀልጢፉ ንክወፅእ ኣዚዝወሎ እዮም ዝብሉ ዘለዉ እንታይ ገይሩ persona non grata Ethiopia expels the Italian ambassador and Rome does not react ambassador na Italian ተሰዊጉ ጣልያን ድማ ወይ እውን ሮማ ድማ ፍሉይ መልሲ ክትብ ኣይተራየትን ብሎ so the ambassador ነዊሕ እውን ኣይገበረን has been declared by Ethiopian government and forced to return to Rome timeline he was expelled in August 2020 just 10 months عسرت ورح تراي غيرو اب عسرت ورحو كاب ኢትዮጵያ ተሰይጉሎ Italy's reactions surprisingly the Italian foreign ministry and minister Antonio Tajani have remained silent Italy has not applied the principle of reciprocity expelling Ethiopia's ambassador in return ጣልያን ካ ይብሉ ወላ ሓንቲ ግብረ መልሳ ያቡን
دي كسرق دي ترغيب غينو امباسادور ناتهم انتي كد سرق كلو يمو مچم امباسادور ما طليان بهصص طريزو كبكا طليان مجلس زي مهابا ما يبني نجزيه خنقتلهم كلالنا جن تي ناي طليان مس ኢትዮጵያ ዘለዎም ምትእስሳር ውን ግምገመሉ ትኽእል መንገዲ بزخونه ምክንያት ናቱ ገለ ካብ ጥቅስዎ ሪመርት suggest Fabrizi was expelled because he attempted to clean up corruption within the Italian embassy. Oh boy. هذا ካብቲ ምክንያት መስጎግዩ ዝበሃል ዘሎ ነቲ ብልሽውና ኣብቲ ናይ ጣልያን ኤምባሲ ዘሎ ከጽርዮ ስለ ዝፈተነ እዮም ዝሰግዎ ዘሎ ይባሃል ኣሎ ዝመሽመሸ ዕላ ከተጽርያን ተፈቲንካ እቶም ኣብኡ ዝነብሩ ነቲ ምሽሙሽ ማይ ዝሰትዩን ካብኡ ዝረብሑ ዝነበሩ እንስሳታት ክፈትውካ ይክእሉን እዮም ስለዚ ነግድን እቲ ብልሽውናን ግዕዝናን ክቕፅል ተኮይኑ እቲ ከጽሪ ዝመፀ ሰብ ንዑ ኢኻ ክሰጉግ ዘለካ ንኣብነት smuggling allegations. Before Fabrizi's arrival, the embassy allegedly approved the smuggling of goods, including spare parts, larger furniture, and weapons, destined for Prime Minister Abiy Ahmed's family. So, the embassy كل جزء نابل شونا بوتا كم زنبرة. أبنت قد مسموم سون تاج برنيرو بتمنجد embassy استفل عليه بحبوب زعاتو بكونترباند زعاتو أبنت including spare parts استفل عليه نجارات larger furniture. أزيو كبور نبرتات بحبو زعاتو كمون أزوار نبت برايم مينسترن نعون نتي إنر سيركل ناتون زقلقل بمنقدتي أمباسي يأتو كم زنبرة يم زنبرو زلو سلازن نزي كتريو سلاز فتنة أيام زعلي وزلون بر أوشت أو بوليتيكا ناتهم سلاز أتوهم أيكونن يم زلو زلو كمون نتي فيزا نتنا منقد فيزا ون كتريو حسيبون يريبها Fabrizi outsourced visa application to a private agency global to stop the PM's entourage from using pressure or bribery to obtain Italian visas. تغيروا نتي نا فيزا مسرح كابتن باس اليو نابتم global companies بالزي FMS بحالو نابم سديدو اذا كنتايو تي ابي احمدن تناتو سركلن استفل عليه بالشونان غزينا نتتكمين ايطاليان فيزا نتوم ناتو سركلس كم زرحو بيغبر نير نعو تطون مبال دما كابن بتبلوم نفس سالسي اكل دو تسدد سالسي اكل دما بغباب سلتسرح نسخه تطو كتب له تخلي بالله the no factor Fabrizi reportedly refused to let anyone walk over him making enemies both in the Ethiopian government and among certain Italian interests ስለዚህ በዚህ ጣልያናዊ ዝኾነ ይኹን ኣብ ልዕሊኡ ኣሽከዓላል ንክፃወት ዝኽእል ስለ ዝኸልከለዮም ሰውይጎሞ ዘለዉ ይበሃላሉ ማለት እዚ ብወገን ኢትዮጵያ ንብልሽውና ንግዕዝናን ክጥቀሙ ላይ ያፍቀደሎምን ከምኡ ናብ ጣልያን ዘለዉ ገለገለ ካብኡ ዝረብሑ ዝነበሩ እውን ንክልቲኦም ስለ ዝባሰ እዩ ካብ ስልጣኑ ክስጎግ ተገይሩ ይብሉ ኣለዉ ናይ ግዕዝና ባህሊ እንተለካ ከምዚ ዝኸውን ከፅርዮ ኢሉ ዝመፀ እውን ኣይዕወተሉን እዩ أمودتا unnatural alliance fighting has reportedly resumed between federal government كمان ما تكال تي قعزينا نايتي هجر أبكبيت كوينات يا حمزلان أبكبيت لا أجر زل هجر كم زع عين السجون تتوسط مهلاوا زجر مية تتلي عندما أنت زي مبالو it's just alliance بحال ساعة كندي بإثيوبيا زتنبرك هجر مخانو رايحة تقدم تدخل كابز مالتي so ነገራት ከመይ ኢሎም እናተሸናኸሩ ይቕፅሉኹም ዘለዉ ጥራይና ንሪአኩም ዘለና it's just unbelievable ንቐፅል ካልእ እንታይ ኣሎ ምስኡ ከነተሓዘልኩም ኢና ብዙሕ ኣርስታት ስለ ዝበሃል ዘሎ ማለት እዩ እስከ ገለ ካብቲ በቲ ኢሊት ናይ ኦሮሞ ዝበሃል ዘሎ ድማ ክንሰምዕ ኢሊት ናይ ኦሮሞ ሲ ኣብዚ ለንቀነ ኣብይ ኣሕመድ ዝበሎ ብኸመይ የንብብዎ ኣሎ እስከ ነስማዕ ኣብዝኻ መንግስት ከዚህ ጋር ተያይዞ በተለይም ደግሞ ሰሞኑን በማለት ሰፊ ዘመቻ ሲያደርግባቸው የነበረው በአማራ ቴሌቪዥንም በኦቢኤንም በተለያዩ አዲስ ፕሮፓጋንዳ ይዘው የመጣው የትግራይም የኦሮሞ ነው ኤርትራም የኦሮሞ ነው እንደዚህ አሁን ደግሞ የአዲስ አበባ ጉዳይ በስፋት ይዞት መጥቷል እና ከዚህ ጋር ተያይዞ ምናልባት ብልጽግና ከኦሮሞ ህዝብ ጋር ያለው ግንኙነት ምንድን ነው? የኦሮሞ ህዝብ ውክልና አለው ማለት እንችላለን ወይ? አሁን ስታነሳው የነበረውን የአዲስ አበባ ጉዳይም ካነሳ ነው አይቀር ተሳክቶላታል ማለት እንችላለን ወይ? አሁን የኦሮሞ ህዝብ ከብልጽግና ጎን እንዲሰለፍ አጀንዳ አግኝተዋል ወይ? ምክንያት አግኝተዋል ማለት እንችላለን ወይ? ይሄ ጥሩ ጥያቄ ነው። በጣም ግሩም ጥያቄ ነው። እጅንታዮም ዝብሉ ዘለዉ ኣብይ ኣሕመድ ናይ መወዳእታ ካርድናቱ ብብዙሓት ከም ዝበሃል ናብ ኦሮሞ ክጥቕላል ከም ዝኾነ ፍሉጥ እዩ ናይ መወዳእታ ኤንድ ጌም ናቱ ህዝቢ ኦሮሞ እዩ ክዋግኣሉ ዘለዎ ካብኡ ሓሊፉ ማንም ክሓልፈሉ ዝኽእል የለን ሕጂ እዛ ሕጂ ናይ መወዳእታ ፈተነ ናቱ ንህዝቢ ኦሮሞ ኣብ ጎኑ ከሰልፎም ይኽእል ዶ ንዑ ይድፍትን ዘሎ ዳትስ ዋይ ድማ
ኤርትራ ናይ ኦሮሞ ዓድያ ነገስታታ ናይ ባሕር ነጋስዶ ወላ ባረንትዶ እናበለ ፈፂሙ ጣቋ ዘይብሉ ዘረባ ጀሚሩ ዘሎ ክንምንታይ ህዝቢ ኦሮሞ ነዚ ንሱ ዝገብሮ ዘሎ ድራማ ኣብ ጎኑ ክስለፉ ይኽእሉ ወይ እውን ነቲ ናቱ ኣጀንዳ ክሰርሕሉ ይኽእሉ እያ ትብል ዳላ ትሕቶ እሱ ድማ ሓደ ካብቶም ኤሊት ናይ ኦሮሞ ስለ ዝኾነ የኦሮሞ ህዝብ ከብልጽግና ጋር ያለው አቋም ምንድን ነው? የኦሮሞ ህዝብ ብልጽግና የኦሮሞ ህዝብ ተቋም ነው። የእያንዳንዱ አጀንዳ የሚያስመዘግበው በኦሮሞ ህዝብ ጥቅም ላይ ያተኮረ ነው። አሁን በቅርብ በሚዲያዎቹ ካምፔይን ሲያደርግ ኦሮሞን ወደ ራሱ ለማድረግ ግን አት ሴም ታይም ኦሮሞን እያኮሰሰ እየተሳደበ ማለት ነው። ያደረገው ነገር ምንድን ነው? የባህረ ነጋሽ መሪ ዶሪ ይባል ነበር። ዶሪ የኦሮምኛ ቃል ነው። ስለዚህ ኤርትራ የማነች የሚለው ጥያቄ ራሱ የኦሮሞ ሚና ምን እንደሆነ ያሳያል። የአክሱም ሐውልት ጫፉ ከለቻ፣ የኦሮሞ ከለቻ፣ የኦሮሞ አባገዳዎች የሚይዙት ብትር መስቀል የምትመስል አጭር ከላይ ያለች ውጠት ነገር እሱን ትመስላለች። በዛ ሞዴል ነው የተሰራችው። ስለዚህ ያም የኛ እኮ ነው፣ የኛ ስልጣኔ ነው። ላሊበላንም ብታይ እንደዚሁ ነው ይላል። ምን እንደሆነ ላሊበላ ከዛ ጋር ብሓፈሻ ንኩሉ እቲ ናይ ኢትዮጵያ ኣለና ዝብልዎ ስልጣነታት ናትና እዩ ብምባል ክግብቱ ነቲ ናይ ኦሮሞ ሕልምታትን ፋንታዝን ከሻሺ ዝፍትን ዘሎ ንኦሮሞ ፅቡቅ ገይሩ ዘብልዖም ኣይኮነን። ዝበልዑ ኣለዉ ግን ዝበዝሕ ህዝቢ ኦሮሞ ኣብ ስቃይ ከም ዘሎ እዩ ዝነግር። ግን ኣብይ ኣሕመድ ናይ መወደታ ዕጫናቱ በቲ ናይ ኦሮሞ ኤሊት ኣብ ጎኑ ጠጠው ብል ዳይብልን ብኡ ይክውሰን። ዳትስ ዋይ ድማ ንኩሉ ታሪክ ብናይ ኦሮሞናይዜሽን ኣብ ኦሮሙማ ብምጥቅላል ኩሉ እቲ ታሪክ ሰሪቁ ንኦሮሞ ክቦም እዩ ዝፍትን ዘሎ። ብገለገለ ድማ ክጠቅሞ ትኽእል እያ እዛ ነገር እዚኣ ንገለገለ እዮም ስክሕዘሉ ይኽእል እዩ። ስለዚ ብሰፊሕ ብሚድያ ፕሮፓጋንዳ ዝገብሩ ዘሎ ናይ ኣክሱም ስልጣነ በሎ ኤርትራ ካብ ጥንቲ በሎ ከምኡውን ዝተፈላለዩ ቦታታት ወላ ኣብ ላሊበላ እናኸደ ናይ ኦሮሞ ስልጣነታት እዮም እዚኣቶም ተሰሪቆም እዮም። ታሪክ ናይ ኦሮሞ ስለተሰርቀ እምበር እዚ ቦታ እዚ ናይ ኦሮሞ እዩ ነይሩ ብምባል ንኦሮሞ ንስኻ ኢኻ ዋና እዛ ዓዲ ክብሎ እዩ ዝፍትን ዘሎ። ብዙሕ ስለ ዘሎ ብቁፅሪ ንዑ ሒዙ ንሓያል እዋን ክቅፅል ይኽእል። እቶም ካልኦት ኦሮማይ ቀቢፆሞ እዮም ከምዛ ማስቲካ ሓይኾም ጡፍ ዝበልዎ ስለዝኾነ ረጊፆሞ ካ ስለዝኸዱ ገሊኦም ተወዲያ ኣላ ንዓታቶም ክመልስ ኣይክእልን። ስለዚ መሪሱ ንዖም ኣቕሒሩ ነቶም እንኮ ናይ መወዳእታ ክጥቀመሎም ዝኽእሉ ዝብሎም ንኦሮሞ ይክሕዝ ክፍትን። ኦሮሞ ተቃሊሶም ከትሕንዎ ድዮም ኣንፃር ኩሎም ንግዜ ዝግደፍ እዩ። ፍርዲ ክትበሉ ትኽእል ኣይኮነን። ብሓፈሻ ግን እዛ ንሪኣ ዘለና ጉዳይ ከመይ ኢላ ትተሓዋወስ ከም ዘላ ጥራይካ ክትግንዘብ ትኽእል። ኣብዚ ጉዳይ እዚ ብዙሓት ሓይልታት ዝተፈላለዩ ዕላማታት ሒዞም እዮም ዝኸዱ ዘለው። ኤርትራ ብብዙሕ መንገዲ ኣብዚ ጉዳይ እዚ እትዕደብን እትንቀፍን ዘላ እያ። ኤርትራ ወላ ብዙሕ ነገር እንተደይበለት ኣብዚ ኩነታት እዚ ክሳብ ሕጂ ብሽሚ ኤርትራ ዝውዕል ግን መወዳእታ የብሉ ዘርከበ ሰብ እዩ ናይ ኤርትራ ክዛረብን ክፍክርን ዝውዕል ዘሎ። ወላ እኳ ኤርትራ ድሩድ ዝኾነ ሓበሬታን መግለፅታትን ተውፅእ እንተላ ብዛዕባ ኤርትራ ዝበሃል በይኑ እዩ። ሓንቲ ግን ኣላለንቀነ ወላቲ ደንበ ተቃውሞ ዝበሃል እግርግር ፈጢሩሉ ዘሎ። እስኪ ሓንቲ እዚኣ ከስማዓኩም ስምዕዋ። እዚኣ ሰዓት እዚ ኣብ ኣቐድም ኣቢሎም ኣብዚኣ እዚኣ ሓንቲ ነዚኣ እቲ ደንበ ተቃውሞ ዝበሃል ዝነበረ ኢና ክንብል ንኽእል። ኣነ ትገረመኒ በዓላቶም ደምቲ ሓበሬታ ዝያዳ ደምፁልና ዘለው ዌር ወዝ ዲስ ክንደይ ገንዘብ ከም ዝኸፈልዎ ኣብዚ ስምዑላይ እስኪ ንኣዲስ ኣበባ ንክኸይድ ነዚ ሎቢስት ማለት እዩ ክንደይ ገንዘብ ተኸፊልዎ ትፈልጡ ዶ? ጀስ ነዚ ሎቢስት የዛረብ ዘለኹ ኣነ ኣዲስ ኣበባ ንክኸይድ $25,000 ተኸፊልዎ ከም ዝኸደ ክሕብረኩም ፈፁ እሞ እንታይ ደኣ ተሰሪሑ ኢልና ምስ ንሓትት ግን መልሲ የለን። ብቸካ ንሰርሕ ኣለና ከምዚ ረኣይና ኢልካ ኣብ ሚድያ ናይ ተጋሩ ወፂኻ ናይ ሓደ ሰሙን ፕሮፓጋንዳ ካልእ ፋይዳ ይብሉ። እዞም ዘለው ግዝያውያን መራሕቲ ናይ ግንባር ቁም ነገር ክገብሩ እዮም ኢልካ ምሕሳብ ንዓይ ፅላል እዩ ስለ ንሪኦ ዘለና ማለት እዩ። ሶ ገንዘብኩም ኣክቡ ኣሕዋት፣ ብሓዋላ ዝሰርሑ ብጉቦ ዘእስሩ ሰባት እዮም ፈጦ ዝግባእኩም። በዚኦም ዝምራሕ ዘሎ ተቃልስና ማለት እዩ። ሶ ልቢ ንግበር ተቃለስቲ ብላዕልዎ ይብሉ ከምዚኣ ትሪእዎ ዘለኹም ኣብ ኣዲስ ኣበባ ኣቢ በዚኦም ገይሩ ንእሽተይ ፖለቲካዊ ጎስጓስ ንክገብር ዝገበራ 25,000 ኣታብ ገሊኡ ገሊኡ ስቲ ገንዘብ ስቂሉ እዩ ዝፈስስ። ብላዕቲ ኢልካ ኣምላኽኩም እዩ ተገሪሙ እዩ ዝህሉ ከመይ ዝበለ ዓያሽ ፈጢሩለይ ወደይ ኣታ እዚኣቶም ኣበዮም ነይሮም ቅድሚ ሕጂ ዘይፈልጦም ዝነበርኩ ካልእ ክላይንትስ ናተይ ተጠዋብሉለይ እዚኣቶም ጥራይ ክቕፅሉለይ ኣለዎም ዝመስል ዘረባ ኢና ንርኢ ዘለና እቲ ሎቢይስት ዝበሃል ዘሎ ማለት እዩ። ኢትስ ቨሪ ቨሪ ሳድ ክንደይ ገርህ ልባ ባይታ ኮስቲራ
أب تراك ليتم معلتنا سرحت تكتاكسا ناس أجابت تمتوز على جنزب ملاقت ناي شلام قليبان كوين اللوجن مريج أخاص لزخنة بزح كنا بلان خلي لان دي people choose جنزب وميو نا بخميات فو دما نعم زمل كاتيو and some people genuinely think this guy can be a leader. خير الله كمرحكم يا حدا معلتي مخنياتو أمريكا دا أميديا نوعيات رزل لا إثيوبيا دا نوعيات رزل لا أبي لكم من دحريلاتكم سي باي ذا واي تاشمو كبوني رومي لهم ميدي تا ساربي مزنا يغمبار اجي كل زغبر زنبر ساربي سناي بينا تاكيبو تايت عينيركا هندي سمعوا خانيرم قلما لزبلو قدات مالتي جابكم ونحرمتيهم سنتايم كغبرو جحر هذا زي انتهى لو مسيلكم ابزي اشلنات نايت بوليتيكا ناي ايرترا I don't know نتك حال من قصاصات يكاتل ودا يكاتل نفلتني like امريكا مس منغسي ايرترا يسرح كم جل اي بس حمدي خوينت حبريتا منغسي زي مس ايرترا بزح ابروتش قبل كم جل بس منغستي تي سيتنوز دل زلهم منغستي امريكان زبن عاد ما قيرات بلدنا برات من قد غير استراتيجينا تا ورقه صحيفه نديفه بتتجاجا ممسون سيرتا خسرح كم تدل لا تزارب على سلازي I really don't understand that ايكو تشامبر يبلو بحدا كبروا ححرين كات كبروا شطر عند اسمعك كات غينمبر I mean اتي ميدياتات نايتي ناتاتهم سكن منتاي تفلاليكم زلو بزي خاطري اذا جن وصيت ناتو نتايو نريلكا بغلل زبالك تبدو تغلقا بوليتيكا نا ايرترا اب ኢትዮጵያ እንታትዩ መቃብር እዩ ኣብ ኢትዮጵያ ንራትዩ ኣብ መቃብር ከም ዝኸደ ጌርኩም ሰዶ ካብ ዝወጽ የለ ስለደይ ማሩ ዳይምበር ፖለቲካ ና ኤርትራ ኣብ ኢትዮጵያ ኣቲ ኣይጸረኒ ባገሩ ሞቱን ቀብሩን ያባይ ዝኸይድ ስለዚ ታናይ ኣብ ተስካሩ ጥራ ይራኽቦም ናብ ኢትዮጵያ ዝኣተው እማኸ ኣብ ዘበና ኣብይ ኣሕመድ ብግልጺ ንኤርትራ ክወርር ዘሎ ኣብ ኣቲኻ ተገምጢልካ ሕጂ መራሒ ኮይንካ ክትመጽእ ክብሉ ከለውሲ I'm shocked, but hey, everybody can dream. حلمتات ناس أيام كم يوم تقول أبزنات channel تحلم خلي سب حلمتاتو حلمتاتو enjoy كجبروز خلق سب زخانة enjoy كجبرو خليه. كله زخيد له policy ناي منجس إثيوبيا كمتأتيها تي ناي كارسي هو بايتا خميتي جمجمة مهنيات قدم حجي نسخة بوزح تموكر لك ناي إثرا ودباتي هون وتهدراوي حيلتاتن كالنا بإثيوبيا نيريو منصر تقدم حجي زنبرة إذا حجي الساعة زلو بخمي خاطر جمجمة لو مزلو ده يبلش ويس خميت ناس هاجم جام زلو مجمع أبوه نجمر. هذا داس ندبي مثلا يعني بزينات بزين معناته بزح ديفيجن فترس لزلو بزح نتقال سول زحنا كل نجارات فترس لزلو أبزو قد هذي نصر تقن السئلة محاز على داسي مثلا historical perspective ما تأمر أي على داسي أتزحنا فوانا زنبرة قالسي أتي حدا كم نتبي معك زنبرة وبقى استخلى بام دورة التعزبها المسلا ولد له كل شيء تغالسي أبتك هذا الزنبرة جيه تمام في أزمة في الزنبرة حديث مسارتهم مع عدم الزمرة قبله لو نت إيرتران وعن نت أفريقيا وحنا إيرتران طبعا يكون حتى نيرو ما يكلتني أتذكر تدرس كعمة الرشاة ويست بوليتيكا إثيوبيا أبو غاز قفلوا للنبورم زخصلوا للنبورم نت بنت أبزي آخر سموحجي ملزينا ونتي هذا جنسي قبل لولو لو نتنا هجر إيرترا ملكت حتى نيرو ما يفلتني يمزبلو that's not correct maybe unless مسابي كان ولا دروي نخلينا especially أبتلو حتى نيلو لو نتنا إيرترا مغنياتو ملسني هذا جن نيرترا نخط فوا كل زكاة علوم جيروميوم منال بعد بوقعي لو نتنا إيرترا ملكت حتى يجبرون بوقعي بحرنا إيرترا نيتشوبيا يبلون إذا جن it could not be genuine كابتروي لبز بقصة ينبرة مغنياتو نيرترا فيها بعلها تا عباي تقرأ تبل نخت تكبر كتعمل كاسل الزخلي ينبهر نهزب إيرتران الأولونتان أقد يسوى ويونعوه عجيبوه كم زي كونه فلوتيني كابونا أبوغن نملس مسابي كتوضع دروخ اللغة أنت تخالي كلهم حريم معنا أنت وحدقن الأولونتنا إيرترا officially publicly challenges سلوزي كبروي ون سلوزي كحادو قبل علي نسون اللي تناتون زحصبوا خاليو اللي تنا إثيوبيا كابتن تتكلم تحري حسابهم ناب حزب أوريكا حزب تأمره نلولاونتنا هجر نمدفار حزب تأمره خمسين أبي حسور بوليتيكا كتجبر مخالجن نمود أتدرجاني كفاء سلزخونة
መለስ በዛ ሕቶነ ሉላውነት ክትሪኦ ከለኻ yes to some extent he has truth ሓቅነት ኣለዎ ይባ ግን መለስ ንኤርትራ ሉላውነታን ኣኽቢሩ ኤርትራ ምስኣቱ ከባቢሩ እንታይ ይብላ ድሕሪት ነቲ ተቃዋሞሲ መለስ ሓጊዙሲ ክልተ ሃገራት ናፃ ኮይና ክንሰርሕ ይደልየና ነይሩ ዝመስል ዘረባ ይዛረብ ክኸውን ከም ዘይክል ካፍልጥ እዩ ኩሎም ሓደ እዮም ሎሚ ሓደ እዮም ፅባሕ እውን ሓደ እዮም ጥራይ እንታይ ይስኻ እንታይ ኢንተረስት ናትካ ንሕና ከም ኤርትራውያን ከምቲ ንሳቶም ኣጀንዳኦም ክጥቀሙ ነዞም ዝተፈላለዩ ተቃውሞ ክጥቀሙ ዘለዉ መንግስቲ ኤርትራ ድማ ኣብ ዝተፈላለየ ክጥቀመሎም ጥራይ ዘሎ ተጠቂሙ ግን መወዳእታ ሕቶ ኣብ ኤርትራ እቲ ክግበር ዝኽእል እምበር ምንዚኣቶም ኮንትሮል ጌርካ እዚኣቶም ልቢ ገይሮም ፅቡቅ ነገር ክፈጥሩለ እዮም መተረጋጊ ክነብር እየ ኣነ ኢልካ ብዙሕ ክድቅሰሉ ትኽእል ኣርእስቲ ኣይኮነን ኣቐፅል Miss World Eritrea, Sanit, welcome to Vietnam. We're so excited to have you here. You were the very first woman to ever represent Eritrea at Miss World. That's a huge feat. And your work for inclusive education was inspired by your younger sister. What would you like to say to her right now? Again, thank you so much for having me here. It's such a privilege to be able to represent my beautiful country on this wonderful stage. And for those of you that don't know, my younger sister has Down syndrome. And I would love to say to her, thank you. Thank you so much because a big part of the woman I am today and the purpose I carry is because of you. I wish you could see yourself through my... ስኒት ኣብ ሚስስ ወለድ ንኤርትራ ንመጀመርያ ኤርትራዊት ዋዕሮ ኣብ ሚስስ ወለድ ንኤርትራ ትውክል ዘላ ኮይና ኣቕሪባ ዘላ I'm not sure ድሕሪ ሕጂ ትመፅእ ምስኣ ክትወዳደር ትኽእል ድያ ከማን የጠራጠር እያ ነ እቲ ፅባቐ ናታ ንጎኒ ግደፍዎ ፅብቕቲ እያ ስኒት ግን እሱ ንጎኒ ግደፍዎ ፅባቐሲ ኣብ ዝኾነ ቦታ ክርከብ ዝኽእል እዩ ልቦና ናታ ግን ንኤርትራ ስለ ትውክል ዘላ ገለ ይኮንኮን she is absolutely smart ማለት በሊሕ ክትከውን ትኽእል ኢኻ ግን ነቲ ብልሕኻ ድማ ከተንፀባርቆ ትኽእል ዶ ሓሳባታ ደረጃ ትምህርታ ኣወፃፅኣ ቃላታ ከምኡ እውን እቲ ምቕሉልነታ ሄይ ኣነ ከም ዝመስለኒ ቅድሚት እውን ክትከይድ ትኽእል መስለኒ ኣሚን ብፅባቐ ከዓ ፅባቐ ህልዋ ክኽእላ እያ ምክንያቱ we're talking about ህዝቢ ዓለም ኢና ንዛረብ ዘለና ስለዚ ካብኣ ፅባቐ ህልዋ ክእላ እየን ካብኣ ዝልብማን ዝበልሓን ግን I'm not sure because ልዕሊ ኩሉ ኸ እቲ ፅባቐን ልቦናን ግደፎ እቲ ንሳ ሬፕሬዘንት ትገብሮ ዘላ ዕላማ ብዙሓት ሰባት ልቦም ክትንክፍ ዝኽእል እዩ the story right here እዚኣ ዛንታ ትነግራ ዘላ ጥራይ ዚ ከይንባዕካ ክትውድይ ትኽእል ኢኻ ንብዓ ሰብ ዓይንኻ የምፃልካ እዩ she's such a good person እቲ the way ኩሉ እቲ ትገብሮ ዘላ ነታ ሓፍታ ቀዳማይ ነገር እቲ ታሪክ ናታ ሙሉ መሳጢ እዩ ንእሽተይ ከላ ኣዲኣሚታታ ንስኒት ማለት እዩ ነታ ንእሽተይ ሓፍታ ናይ ዳውን ሲንድሮም ዘለዋ ንዓ ከም ኣደ ኮይና ዘዕብየት እያ ኣሚን ካብኡ ዝዓቢ ዓብ ዕላማ ብሂወት ክህሉ ይክእልኒ እቲ ስቶሪ ናይ ብሓቂ ልብኻ ዝትንክፍ ስቶሪ እዩ ስለዚ ትሕቶ ንእሽተይ ሃገር ስለ ዝኾና maybe ዓለቕ ክህሉ ክእል ክኸውን ግን ፅብቕቲ እያ ካብቲ ናይ ደገ ፅባቐ እያ ግን ብዓሰርተ ዕፅፊ ልቦናኣ ምቕሉልነታ መወዳድርቲ ኣይረኸብኩሉን ኣነ ንእሽተይ እቶም ትሰምዑ ከስማዓኩም she's such a great person. My eyes and understand how powerful, valuable, and capable you are. And every room I walk into, every stage I'm part of me is standing there for you. And I hope that by being here on this journey and on this platform, I am capable of inspiring the world to see you and children like you just the way I do. Thank you so much. You and I share this connection, this bond with our sisters. I have a very... already ልቡ ተንኪፋቶ ኩሉ እዚ ኣነ ዝገብሮ ዘለኹ ዝኩሉ ኣብ ስቴጅ ይኹን ኣብ ዝኾነ ቦታ ዝበፅሖ ዘለኹ ንዓኺ ኢንስፓየር ክገብር ንዓኺ ክሕጉስ ንስኺ ዝሃብክኒ መንፈስ እዩ ናብዚ ዘብፅሓኒ ዘሎ ስለዚ የቐኒየለየ እያ ትብላ ዘላ I hope ተሓፍታ ክሰምዖ ልዕሊ ኩሉ ግን እቲ ስቶሪ such a powerful story ማለት እቲ ካልእ ከም ድሌትካ ክትዛረቦ ትኽእል ኢኻ you have to sell yourself ሓደ ካብ ኤርትራውያን ከማን መብዛሕትና ኤርትራውያን ንፉዓት ዘይኮና ኣሎ ኣርስቲ she has learned the skill of selling herself ስቶሪ ናታ እቲ ዛንታ ናታ ታሪክ ናታ ሲ in such ብበልሕ ብመሳጥ ጌራ ክሸጦ ክኢላ ኣላ ሓሳብካን ዛንታኻን ክሸይጥ ተደይክኢልካ good for nothing ዛንታ ከልወካ ኸልዩ ታሪክ ከልወካ ኸልዩ ግን ፅቡቅ ጌርካ ክሸጦ ተደይክኢልካ ናይ ሆሊውድ ፊልም እንተደየምሲልካዮ probably ዓለም ክትሰምዖ ኣይኮነት ምሳኻ ክኽበር ክእል እዩ
ስለዚህ እዛ ሰብ እዚኣ ኣብዚሕ ካላ ክትብሉን ኢኹም ምስተዓወተ ዳንታ ክትብል ኢኻ ክትብሉን እዮም ግን ናትኩም ምረቓ ደገፍ ድማ ከድልያ እዩ ንሕና እውን ንንፍዕ ኤርትራዊ ምድጋፍ ስራሕና እዩ ኤኒዌይ ኣምላኽ ሓግዝኪ ክንብላ እሞ ብዛዕባ ንእሽተይካ ናይ ኩዕሶ እግርኻ ከነስማዓኩም ሃገራዊት ጋንታ ኩዕሶ እግሪ ኤርትራ ንዓብዪ ፀወታ ትዳሎ ከም ዘላን ኣብዚ መፁ ዘሎ ወርሒ 27 ወርሒ 9 ማለት እዩ ናብቲ መፃረይ ናይ ዋንጫ ኣፍሪካ ንዕለት 23 መጀመርያ ምስ ኬንያ ክትፃወት ምዃና ድሕሪኡ 27 እውን ምስ ሳውት ኣፍሪካ ክትፃወት ምዃና እዩ ዝንገር ዘሎ ሃገራዊት ጋንታ ኣዝዮም ብሉፃት ተፃወቲ 30 መሪፃ ሬዲ ክትከውን ምዃና እዩ ዝንገር ዘሎ ብዙሓት ተፃወቲ ኣብቲ መስርሕ ናይ ምምራፅ ከም ዘለውን ንኩላቶም ድማ ኣገናዚባ ቡቅዓት ጋንታ ሒዛ ክትቀርብ ትዳሎ ከም ዘላ እዩ ዝንገር ዘሎ መብዛሕትኡ ኤርትራዊ ድማ ብህንጥዩነትን ብተስፋን ዝፅበያ ዘሎ ጋንታ እያ ኣይሆፕ ንኤርትራ ርግፀኛ እየ ብዓቕሞም ንኤርትራ ኣብ ዝለዓለ ደረጃ ከብፅሕዋ ክፍትን እዮም ንሕና ድማ እታ ክንገብራ ንኽእል ምሉእ ደገፍ መሃብ እዩ ንኣታቶም ዝኣክል ደገፍ ክንህብ ኩሉ ዝከኣለና ክንገብረሎም ክንክእል ኣለና ናይ መወዳእታ ቀዳመይቲ ዛንታይ ካብ ኣፍሪቃ ሸር ክገብረልኩም ዝደሊ ምስ ሓውና ኣታኽልቲ ነዛ ኣብ የማን ትሪእዎ ዘለኹም ሓውና ኣታኽልቲ እዩ ብዛዕባ ሓንቲ ነገር ፖስት ገይሩ ነይሩ ግን ብትዊተር ኢና ንፋለጥ ኣብ ኡጋንዳ ረኺበዮ ፅቡቅ ግዜ ንክሕልፍ ገለ ካቶም ዕድል ዝሃቡኒ እዩ በዚ ኣጋጣሚ ድማ ተንኪ ክብሎ ይደሊ ሓደ ግዜ ኣብዚ መገሻይ ክሪኦ ከለኹ መብዛሕትኦም እቶም ኣብ ጎነይ ዝኾኑ ኣብ ኡጋንዳ ብዙሕ ፈላጢ ዝፈልጦ ሰብ ሳይነበረኒ ብውልቂ ኣብ ታሹም ማለት እዩ ዝበዝሐ ናተይ ጆርኒ ኣብ ኬንያ ኣብ ኡጋንዳ በዛ ሚድያ ዝፈልጦም እየ ናይ ብሓቂ ኤርትራውያን ክሳዕ ክንደይ ከም ዝተሓላለ ብተግባር ኩሉ ግዜ እንዲያ ናብዚ ቻነለይ ምስ ፈለጥኩ ፒፕል ውዱ ብዙሕ ነገር እዮም ብዛዕባይ ክሕግዙኒ ዝፍትኑ ይርያኒ ገሊኦም ቀፃሊ ንፅልየልካ ኢና ብስድራና ፀሎት ንገብረልካ ኢና ሂወትካን ናብራኻን ጥጡዕ ክኾነልካ ይብሉኒ ካብዚ ዓቢ የለን ካብዚ ዓቢ ህያብስ የለን ብዙሓት ድማ ዝተፈላለዩ ዓይነት ምክርታት ይቡኒ እጂ ድማ ኣብ ኣፍሪካ ምስ ከድኩ ድማ ብኣካል ብዙሓት ስለ ዝረኸብኩ ኣይ ዋዝ ሾክድ በቲ ዝግበረለይ ዝነበረ ሓልዮትን ሓደ ግዜ ድማ ኣብ ልዕለይ ዘሎ ማጣናታዊ ንዓይውን ይገርመኒ ነይሩ ኣነ እውን ነብሰይ ብከምኡ ደረጃ ሳይጥምታኒ ብዝኾነ it was such a great time ምስ ኣታኽልቲ ዘሕለፍናዮ ግዜ ድማ ሓደ ካብቲ ናይ ብሓቂ ደስ ዝበለኒ እዩ ኤርትራውያን ክሳዕ ክንደይ ዓንቢቦም ከም ዘለዉ ክርኢ በቂዐ ኣለኹ ብዙሕ ነገር ክነገረኩም ክፍትነ ብናቱ ብዙሕ ኤክስፒሪንስ ገይረ ስለ ዘለኹ ንግረ መንገዱ ብዛዕባ እዚ ናይ ኣፍሪካ ኦፕን ፎር ቢዝነስ ዝብል ፅብቕቲ ብዛዕባ ንግዲ ናይ ኣፍሪካ ፅሒፍ ስለ ዝነበረ ግዜ ከይዳትኒ ስለ ዘላ ኣብ ካሊእ ክገልፃ ብሓፈሻ ግን በዚ ኣጋጣሚ ኣታኽልቲ ሓውና ታንኪ ቨሪ ማች ክብሎ ይኽእል ንኩልኻትኩም እቶም ዝረኸብክኹም በብመድረኹ I will mention you ፅቡቕቲ ስእሊ ክናትኩም ክረክብ ስለ ዘለኒ እዩ ኤኒዌይ እቶም ኩሉ ግዜ ኣብ ጎነይ ኮይንኩም ኣብ ዝኸድክዎ ምስቲ ኩሉ ዘሎ ፀገማት ኣብ ጎና ደው ኢልኩም ትሕግዙናን ነቲ መደበትና ትከታተሉን እትድግፉናን ድማ we are always grateful እቲ ቻነል ብዘይ በኣኹም ትርጉም የብሉን ማለት ኣነት ቪድዮ ክገብሮ ክእል እየ ክልተ ሰብ እንተዝርእይዎ ነይሮም ክንዱ ፅልዋ ይምሃለዎን ንስኻትኩም ናረኣኹም ላይክ እናገበርኩም ሼር እናገበርኩም ናብ ካልእ ስለተብፅሕዎ እዩ ዝኾነ ትርጉም ዘለዎ ይኮንኩን ኢንፋክት ኣብ ኬንያ ወይ ኡጋንዳ ክረኽቦም ከለኹ ነቶም ፈሎወርስ ናተይሲ ፈሎው ክገብረኩም እየ መፅአ ይብሎም ነይረ ሓቂ ድማ ከምኡ እዩ ኣዝማች ኣዝዩ ንዓይ ፈሎው ትገብሩ እንደሎም ኣይ ወነ ፈሎው ይትዩ ስለዚ ኣብዚ ቻነል እዚ ሓደ ዓቢ ሓደ ንእሽተይ ዘይኮነስ እቲ ትሕዝቶ እቲ ቻነል ዝዓቢ ሳለኹም እዩ ካልእ ትርጉም የብሉ there is no ego here እዚ ቻነል ዝዓቢ ዘሎ ክትዕብይዎ ስለ ዝመረፅኩም እዩ ኣየድልን እንተልኩም ድማ ከተንእስዎ ትኽእሉ ኢኹም it's all on you media ነቲ ዘገልግሎ ዕላማ እዩ ህዝቢ ድማ ነቲ ዕላማ ኣሚኑ ክሕግዞ ክዕብዮ ይኽእል ከንእሶ ይኽእል ዝኾነ እቲ ሚድያና ናብ ዝለዓለ ደረጃ ንክሰግር እውን ተስፋታት ስለ ዘለዎ ኣብ ዝኾነ ከይበፅሐ ክንዛረባ ይንኽእል ኢና ብዙሕ ተስፋታት ኣሎ ናይ ሎማ ርእሲ ኣብዚ ጉዳይ ላይክ እናገበርኩም ምስቲ መደባትና ቀፅሉ ኩሉ ግዜ ደግፉና ናይ ሎማ ርእሲ ጉዳይ